ሰላም ኩልኹም ተዓዘብቲ፣ ሕጂ ኸዓ ካልኣይ ግዜ ንንቕሓት ሒዘያ መፅየ ኣለኹ። ጥብ ኢልናኩም ኣለና። ናይ ሎመዓልቲ ርእስትና ብዛዕባ ባህላዊ ሕውየትን እዚ ናይ ካልእ ምስ ናይ ምዕራባዊ ሕውየት ብሓንሳእ ተወሃሂዱ ከመይ ክሰርሕ ከሎ ከመይ ይመስል ንዝብል እንድዩ። መደብ ማእዲ ሓሳባት፣ እንቋዕ ደሓን መጻኹም። ኩሉ ዝከኣለና ጌርና ኣለና። ኩላህና ኣብዚ ናይ ሕውየት ምእንትን ምስቲ ናይ ባህሊ ከዓ ክመሳሰል ኢልና። እቲ ቀንዲ ርእስትና ግን ሕጂ ናይ ንቕሓት ትገብሮ ዝነበረትን ትገብሮ ዘላን ኣበይ ደረጃ በፂሑ ኣሎ ንዝብል እንድዩ። እቲ ሕቶ ሕጂ መጀመርያ ክሓተኪ ደለኹ ንቕሓት፣ እቲ ናይ ዝሓለፈ እንታይ ኢልኪ ነይርኪ? ናይ ኤሪገንት እቲ ሙሉእ ናይ ማሕበራዊ ጥርናፈ ንሕውየት ገለ ኢልና ተዛሪብና። ሎመዓንቲ ከዓ ሓደ ካብቲ ናቱ ካብቲ ትዋስእዮ ማለት እዩ ንጥፈታት ትገብርዮ ኣብ ሕውየት ሲ ሓደ ሓደ ካብኡ ሕጂ ናይ ግሩፕ ተራፒ ማለት እዩ። እዚ ናይ ተኣኪብካ ፍወሳ ክንብሎ፣ ናይ ቡን ናታ ርእስቲ ዝሓዘት ኣላ፣ ናትኪ ተመክሮ ብዙሕ እዩ ዘሎ። ናይ ጥሽ ገለ ዝኣመሰለ ብዙሕ ኣሎ ዝገበርክዮ ናትኪ ከምዚ በቃ ኢንቨንሽን ወላ ክብሎ ናትኪ ፈጢርክዮ ማለት ኩሉ ኣወሃሂድክዮ ምስቲ ዘሎ ቦታ ናይ ዘለኽዮ ናይ እቲ ከተማ ትነብርሉ ናይ ገንት ናይቲ ከተማ ናይቲ ዘለኽዮን ምስቲ ናይ ምዕራባዊ ኣነ ከዓ ኣብቲ ናይ ሕክምና ናይ ፍወሳ ስለ ዘለኹ ተራፒ ብኡ መንፅር ምስቲ ናይ ንሃና ባህሊ ኣዋሂድኪ ዝሰርሕክዮ ብዙሕ ስለ ዘሎስ ብኡ ክንጅምር። ብኸመይ ኢኺ ንኸምኡ ክትገብሪ ተደፋፊእኪ መጀመርያ? ማለት እንታይ ስለ ዝረኣኺ ኢኺ እስከ ክትኣትውዮ ከለኽስ ብናትኪ ርድኢት ስለ ዝኾነ ናትኪ ኣረዳድኣ ከመይ ይመስል ነይሩ እቲ መጀመርያ? ሕጂ እንታይ ከነተኣሳስሮ ማለት እዩ። ከምዚ ኣቦይ ንዓይ ማለት እዩ ምሻለኪ ኣብቲ ሕክምና ኣብኡ እቲ ሞያ ናቱ እዩ ነይሩ ቀደም። ሕጂ ከዓ ኣብቲ ባህላዊ ሕክምና ሞር ይግደስ ፀኒሑኒ ማለት ምስ መፃእኹ ናብዚ ብዙሕ መፅናዕቲ ገብር፣ ብዙሕ ኣብ ገዛ ብዙሕ ነገራት እዩ ባዕሉ ዝፈታትን፣ ቀመማት ገለ መለታት ምስራሕ፣ ዝኾነ ነገር ብዙሕ ነገር እዩ ዝገብር፣ የንብብ ገለ። ከምኡ ኢሉ ከሎ ግን ንዓይ ኣብቲ ናይ ሳይንስ እዩ ሰዲድኒ ማለት እዩ። ዝኾነ ግን እንታይ ክብል ኢለ እየ፣ ከምዚ ብዛዕባ ቡን ክመፅእ ከሎ ካብ መገሻ ኣብዚ ማለት እዩ ድሕሪ ክንደይ ክመፅእ ከሎ ኣነ በይነይ ከለኹ ብዙሕ ኣነ ንሱን ከለና ማለት እዩ። ሕጂ እቲ ቡን ንገብር እሞ ንዕልል ኢና ብዛዕባ ቡን ገለ ዘሎ። ሕጂ እታ ቡን ኣክቹዋሊ ኣነ ካብ ቀደም እየ እታ ቡን ዝገብራ ነይረ ከም ዝብሉኒ ማለት እዩ፣ ከም ዝብልዎ ጓል 7 ዓመት ከለኺ ጀሚርክያ እዮም ዝብሉኒ እቲ ቡን ምግባር። ምስ ንዓባይ ቡን ገብረላ ገለ ገለ ማለት እዩ። ሕጂ እዚ እቲ ዘለኪ ናይ ቡን ነገር እዩ እምበር እቲ ከምኡ ኣለዎ ኢልካስ ኣይትሓስብን ኢኻ። ሕጂ ብዛዕባ ምጉራዕ ሓደ ግዜ ይዕለል ነይሩ ማለት እዩ። ሰብ እኮ ካብ ውሽጡ እቲ ጓሂ እቲ ገለ ገለ እዩ፣ ምጉራዕ ንባዕሉ ፈውሲ ክኸውን እዩ ይብለኒ ነይሩ ማለት እዩ። እቲ ቡን ጌርካ ከምዚ ፈውሲ እዩ። እዚታት ነይሩኒ እዩ ከም ዲስካሽን ከም ዘረባ ኣብ ገዛ ማለት እዩ። ግን ትኣምንሉ ማለት ዘይኮነ 100 ካብ 100 ዕላል ማለት እዩ። ከም ዝበልኩ ሕጂ ዋላ ኣብዚ ኮሚኒቲ ካብ 2015 ክነጥፍ እፅናሕ እምበር ስርሐይ ኣይገደፍኩን። ኣብቲ ነርስ ኮይነ እንዳሰራሕኩ ናብራይ እንዳገበርኩ እዩ ነይሩ ማለት እዩ እቲ ዝገብሮ ነበርኩ። ሕጂ ኣብ ተወሰነ እዋን ግን ድሕሪ ዝሞት ናይ ዝወዲ ዝበልኩ ብካራ ዝተሃረመ ንዓዲ እንግሊዝ ክኸይድ ሽዑኡ እቲ ብራስልስ ከይደ ርእየዮም ማለት እቶም መንእሰያት ከይደ ብኣካል ብዓይነይ እቲ ኣብኡ ኩሉ ምስ ረኣኽዎ ሰንቢደ ማለት እዩ። ማለት ከምኡ ዘሎስ ኣይመስለኒ ነይሩ። እቶም ኣብዚ ዝመፁ ኣብ ካምፕ ዘለዉ ኣሕዋትና እዮም ወረቐት ዝደልዩ ገለ ንዖም ተለማሚደ ፀኒሐ ምሻለኪ እቲ ናታቶም ሽግር ኣዝዩ ቀሊል ኮይኑ ረኺበዮ ሽዑ። ኣብቲ ብራስልስ ምስ ከድኩ ግን ከምዚ ኣብ ከብድኺ ከም ስንባድ ከም ክገልፆ ኣይክእልን እየ ብሓፂሩ ዝስማዓኪ ማለት እዩ። ኩሎም መንእሰያት እዮም። ዕብይ ዝበለ ብዕድመ እውን ኣለዎም፣ ግን ብዙሕ መንእሰያት እዮም። ኣዋልድ ደቂ ኣንስትዮ ገለ ኣብ ፅርግያ ደቂሶም ገለ መለ ምስ ረኣኺ ኣብ ኤውሮጳ ኣብዚ እሞ ከዓ እስኺ ከለኺ ማለት እዩ ከምኡ ይስማዓኪ። ኣነ ከለኹ ኣሕዋቶም ኣብዚ ከለና ኢኻ ትብል ማለት እዩ። እንታይ እዮም ኮይኖም ገለ ሕጂ ደሓር ሓሲበ ኖ ኣብዚ ክሰርሕ ኣለኒ ኢለ ማለት እዩ። ስርሐይ ገዲፈ፣ እቲ ነርስ ኩሉ ክሰርሖ ክእል እዩ ማለት ብዙሓት ነርስ ኣለዋ ደቂ ዓዲ። ኣነ ግን ኣብዚ የድምዕ ክኸውን እየ ኢለ ሓሲበ ማለት ምሽ ኣለኪ፣ ዘድምዕ ክኸውን እየ ኢላ እንዳሓሰብኩ ከለኹስ ከምዚ ኣጋጣሚ ዶ ንበሎ ዋላ እተሓስቦ እውን መፀካ ንበል ኢሜይል መፂኒ ማለት እዩ። ኣብዚ ከም ነጥፍ ብዙሕ ስለ ዝነጥፍ ኣብ ብዙሕ ቦታ ስለ ዝኸይድ ነቶም ኣሕዋትና ኢልና ማለት እዩ። ብኸምኡ ዝተላለዩኒ ማለት ኢሜይል ሰዲዶምለይ ማለት እዩ። ኣብ ከምዚ ከምዚ ኣብ ብራስልስ እዞም Doctors Without Borders ማለት እዩ፣ ሓካይም ብዘይ ዶብ ይደልዩ ኣለዉ ገለ ዝብል ማለት እዩ። ሕጂ ሽዑ ኣፕላይ ገይረ፣ ገርመኪ እቲ ፐርሰንቴጅ ከማን ከምዚ 40% ገለ እዩ። ኣነ ፉል ታይም እየ ዝሰርሕ ኣብዚ ነርስ ኮይነ ማለት እዩ። ሕጂ 40% ይኹን ኢለ ማለት እዩ። ንገለ እዋን ኣብዚ ሰሪሐ ገለ ክሕግዝ ከድምዕ ክኽእል ኣለኒ። እንተ ንዓኣቶም ደ ክእምን ከይከዱ ናብቲ ሓደጋ ዘለዎ፣ እንተ ነቶም ኣብኡ ዝሕግዝዎም ደ ገለ ተራ ክፃወት ኣለኒ ኢለ ማለት እዩ። ሕጂ ኣብኡ ኣፕላይ ገይረ፣ ኤኒወይ ወሲዶምኒ፣ ተሓጒሶም ከኣሶም። ሕጂ እቲ ፖዚሽን ከማን ናይ ነርስ ፖዚሽን ኣይኮነን ነይሩ፣ ከምዚ ኢንተርካልቸራል ሜዲዬሽን ዓይነት ምሽ ኣለኪ፣ ባህሊ ምልጋብ እዩ ነይሩ። ኣብዚኣ ክገብራ ኣለኒ ኢለ ማለት እዩ። እታ ተድሊ ዘላ ንሳ እያ፣ እታ ባህሊ ምልጋብ። ድሕሪኡ እቶም MSF ሕጂ ኣብኡ እንታይ እዮም ዝሰርሑ ነይሮም? ኣብቲ ናይ ስነ ኣእምሮ እዮም ዝሰርሑ ነይሮም። ሳይካትሪክ ዶክተር ነይርዎም፣ እቲ ኢኪፕ ነይርዎም፣ እቲ ሕክምና ተሽሙስ ነይርዎም ማለት እዩ። ምስ ካልኦት ሕክምና ሃብ እዩ ዝበሃል። እተን ኩለን ኦርጋናይዜሽንስ ኣብ ሓደ እየን ዝሰርሓ፣ ኣብ ሓደ ቢልዲንግ። ሕጂ MSF ኣብ ሓደ ቦታ ኣላ፣ ሓካይም ናይ ዓለም ዝበሃሉ ከ ኣለዉ። ንሳቶም ከዓ ነቲ ሜዲካል ተሽሙ ይሰርሑ። ቀይሕ መስቀል ኣለዉ፣ ምስ ስድራ ቤት ዘራኽቡ፣ ኩለን ተን ትካላት ማለት እዩ ኣለዋ። ሕጂ ኣብኡ ስራሕ ጀሚረ ማለት። ሕጂ እታ ናተይ እቲ ጥቕሙ እቲ ነርስ ምዃንኪ ኩሉ ግዜ ይሕግዘኪ እዩ ኣብቲ ሕክምናዊ ሞያ ማለት እዩ። ክትጥቀምሉ ነቲ ፋይላት እንዳውፃእኺ ኣብ ኩሉ ኣብኡ ስራሕ ጀሚረ ማለት እዩ። ሕጂ ሽዑ እቲ ናይቶም ኤርትራውያን ሽግር ብቐረባ ርእዮ። ሕጂ ኣብኡ ኩሉ እዩ ዘሎ፣ ኤርትራውያን ጥራይ ኣይኮኑን ዘሎ፣ ሱዳናውያን ኣለዉ፣ ካብ ኩሉ ዓሌት፣ ወፃእተኛ ዘብኡ። መዓስ እዩ ዝኾን ዘሎ እዚ ሕጂ ዓመተ ምህረት? እዚ 2018 ማለት እዩ። 18 እዩ። ስለዚ ኩሉ እዩ ዘሎ ስደተኛ ዘበለ ማለት እዩ። ኤርትራውያን ጥራይ ኣይኮኑን እየ ክብለኪ ደልየ። ግን ዝበዝሕ ግን ኤርትራዊ እዩ። ዝበዝሕ ኤርትራዊ እዩ። ኢትዮጵያውያን እውን ነይሮም፣ ዝበዝሕ ግን ኤርትራዊ። ሕጂ መእተዊ ክትስእንሉ እቲ ስራሕ። ሕክምና ቀሊል እዩ። ርእሰይ ሓሚመ ገለ ገለ ቀሊል እዩ። እቲ ኡ ትርእዮ ግን ብብዙሕ ግፍዒ ሓሊፉ ዝመፀ ሰብ እዩ። ሕጂ እቲ ስነ ኣእምራዊ ፀቕጢ ኣሎ። እቲ ፊዚካል ኮምፕሌን ከዓ ኣሎ መሊኡ። ብኩሉ ክሕግዝዎም ከዓ ኣይክእሉን ማለት እዩ። ሕጂ እቲ ሳይኮ ኤዱኬሽን ንሃቦም ተባሂሉ ማለት እዩ። ሕጂ እቲ ናይ መጀመርያ ተመክሮይ ስለ ዝኾነ ሕጂ በቲ ዘሎ እየ ዝኸይድ ኣነ ማለት እዩ። በቲ ዘለና ምሻለኪ በቲ ገባብ ናይ ስራሕና። ሕጂ እቲ ሳይኮ ኤዱኬሽን ክንህቦ ጀሚርና ማለት እዩ። ፍትሃብ ብዙሕ ኢንተረስት ዘለዎ ሰብ ኣይረኣኹን። ምሻለኪ እንታይ ይመስሎም ነይሩ? እንታይ ይመስሎም ነይሩ እቲ ሳይኮ ኤጁኬሽን ስኒ? ሕጂ እንታይ ክንብላ ብትግርኛ ሲ ትምህርቲ ናይ ስነ ልቦና ዲና ክንብሎ፣ ናይ ስነ ኣእምሮ? እንታይ ይመስሎም ነይሩ? እንታይ እዮም እዚኣቶም ሃለውለው ዝብሉ ዘለዉ እዮም ዝብልዎም። ምሻለኪ ንሕና ንኸይድ ኣለና፣ ኣነ መፅየ ዘለኹ እኮ ከምዚ ክትሕግዘኒ እየ እምበር እንታይ ኮፍ ኣቢሎም ብዛዕባ ስትረስ ኣለካ፣ ጭንቀት ኣለካ፣ ክንደይ ሰጊርና ደይ መፃና ገለ ይብሉ እቶም ኣሕዋትና ማለት እዩ። ሞር እቶም ካብ ካልእ ዓሌት፣ ካብ ካልእ ዓዲ ዝመፁ ከምዚ ደቂ ፊልስጤን፣ ደቂ ሲርያ ኣፍልጦ ስለ ዘለዎም ናይቲ ሳይኮሎጂ ኣብ ዓዶም እቲ ከምኡ ክትብልዮም ከለኺ እሳቶም ቁሩብ ይሰምዑ ይግደስሉ ማለት እዩ፣ ወይ ይሓቱ ወይ ገለገለ። እቲ ናህና ግን ዝሃለውለው እዚ እዚኦም ከዓኒ ተፀሊልኩም ክብሉና፣ ጥራይ ሓሚምኩም ክብሉና፣ እቲ ዘድሊ ዘይገብሩልና፣ ደየማልኡልና፣ ምሻለኪ እቲ ቀንዲ መደቀሲ ዘይረኸብናስ ይብሉ ማለት እዩ። ሕጂ ኣነ እዚ ከስተውዕል ጀመርኩ፣ ነቲ ናተይ ፊልድ ኮ ዝነበረ ብቐረባ ምስኡ ክካታዕ ጀሚረ ማለት እዩ። ማሲ ዘድልየና ዘሎ ውፅኢት እዩ። እቲ ገባብ ኣሰራርሓ ኣይኮነን። ሕጂ እቲ ኣሰራርሓና ንቐይር እሞ ኣገባብ ኣሰራርሓ ንዕኡ ዝመስል ንዕኦም ዝኸውን ኣዳፕትድ ንግበሮ እሞ ሽዑ እቲ ውፅኢት ነወዳድሮ። እዚ ኣይሰርሐን ንብል ኣለና። እቲ ናህና እቲ ካልእ ኣገባብ ንጠቐም። ሓራይ እንታይ ኢና እሞ ንሱዳናውያን እንተኮይኑ ከምዚ፣ ንኤርትራውያን እንተኮይኑ ከምዚ ጌርና ኣፕሮች ንግበሮም፣ ንዓረብ እንተኮይኑ ማለት በበቲ ናህና ገለ ኢልና ማለት እዩ። ሕጂ ደሓን ኣብታ ናህና ክንመፅእ ከነፅብቦ ምእንቲ፣ ብደቂ ኣንስትዮ ንጀምር ኢልና፣ ምክንያቱ ንሳተን እየን ብዙሕ ግዳይ ናይ ዓመፅ፣ ካብ ኔው ይኹን ዋላ ኣብዚ ገርመኪ ዋላ ኣብዚ ዓመፅ ንክሰግሩ ከለዉ ብዙሕ ዓመፅ እዩ ዘጋጥመን። ሕጂ እቲ ዋላ ብዛዕባ እቲ ዓመፅ ክትነግረን እንተኮይንካ እውን ባይታ ክትፈጥር ኣለኪ ማለት እዩ። ከምዛ ናይ ኤሪጌንት ዝገበርናያ እታ ክለብ ከምኣ ክትፍጠር ኣለዋ። ኤሳ እያ ነይራ። ሕጂ ንሳ ፈጢርናያ፣ ረቡዕ ረቡዕ እያ ነይራ ዝክራ፣ ናይ ቡን ግዜ ኢልና ማለት እዩ። ቡን ኢልናየን በቃ። ኣካል ናይ ኤሪጌንት ድያ እታ ናይ ቡን ክስታይ መዓልቲ? ኖ ኖ፣ ኣብ ብራስልስ እየ ዝብለኪ ዘለኹ። ሕጂ ከመይ ጀሚሩ እንዲ ክትብል እንደለኺ፣ ሕጂ እቲ ኣብ ብራስልስ ሕጂ ብቲ ስክና እየ እቲ ቡን ድእትዎ ዘለኹ ማለት እዩ። ያ ግን ረቡዕ ረቡዕ በቃ ኣነ ክገብራ እየ እታ ቡን ኢልና ፅሒፍና ብሓንሳእ ኮይና ምስ ሓንቲ መሳርሕተይ ማለት እዩ፣ እቲ ፕሮፖዛል ኣቕሪብናሎም ገለ። መቸም ሕጂ ኣብ ገሊኡ እንታይ ድዩ ዘሰክፍ፣ ባህልኺ ፕሮሞት ትገብሪ ዘለኺ ይመስል እዩ። ከምኡ ግን ኣይኮነን፣ ክትገልፅዮ ክትክእል ኣለኪ ማለት እዩ። ሕጂ ብስርዓት ሰሪሕናዮ፣ ፅሒፍና ገለ ኣረኪብናዮ ማለት እዩ። ፊልድ እኮ ግን ሓሽ ደሓን እዩ ነይሩ፣ ንኩሉ ኦፐን እዩ ነይሩ። ፈትንኦ ኢልና። ከመይ ጌርኩም ገሊፅኩም? ከመይ ጌርክ ገሊፅካ እታ ናይ ቡን? እንታይ ኢልክ ረዲእክዮም? ሓደ እቲ ካብ ቁልዕነትና ንፈልጣ ነገር እያ። ኣብ ገዛ ብስድራኺ ትፈልጥያ ነገር እያ። ስለዚ እትፈልጦ ነገር ካልኣይ ግዜ ክትረኽቦ ከለኻ ሓድሽ ነገር ስለዘይኮነ ይጥርንፈኪ እዩ። ብንፈልጦ ነገር። ካልኣይ ቡን ናቱ ባህልን ልምድን ኣለዎ። ናይ ምዝራብ፣ ናይ ምዝንጋዕ፣ ናይ ምዕላል፣ ነገራት ናይ ምፍታሕ እዩ ፀኒሑ ኣባና። ኣብ ሓዘን ንዑ ክትገብሪ፣ ኣብ መርዓ እሱ ክትገብሪ፣ ኣብ ጥምቀት እሱ ክትገብሪ፣ ሰብኣይን ሰበይትን ተባኢሶም እውን ክዓርቁ ተመፂኦም ሲ ቡን ጌርካ እዩ። ኣባናስ ኩላ እታ ቡን ጌርካ እያ እታ ቡን። ሕጂ እሳ ንፈልጣ ስለ ዝኾንና ሕጂ ካ እታ ቡን ጌርና ንላገብ፣ ቅድም ነቲ ውሕስነት ንፍጠሮ። ንሳ እኮ እያ እታ ዓባይ ደምፀኸያ እኮ። ኣነ ከማን ከተዕልለኒ ከለኸ ንቕሓት ውሕስነት እንድዩ ብምሉእ ናይ ኣእምሮ። እቲ ኩሉ እንድሕሪ ኣብቲ ማእከል ኣብቲ ሕመረት ናይቲ ኩሉ ቃንዛን ገለን ውሕስነት እያ። ንዓ ከዓ ስለ ዝሃረምክያ ብኸምኡ እየ ኣነ ከምኡ ድብለክ። ዋላ ንዓኺ ኩሉስ ኣጋጣጢምክዮ ንኸተረድእዮም ገለ ግዜ ወሲድክ ትኾን እምበር እታ ውሕስነት ስለ ዘላ እሳ እያ ንዓ እያ ክቡን ትብልያ ዘለኽ ነታ ውሕስነት። ነታ ውሕስነት እያ። ሕጂ እዛ ጀበና ጌርክያ ዘለኺ ኣብ ርእሲኺ ከምኣ ምሻለኪ ከርእዮም ክፍትን ነይርኒ። እዚኣ ሲ ሳይኮሎጂስት ኣብ ዓድና ፅሒፈላ፣ ኤርትራ ፅሒፈላ እታ ጀበና በዚ በዚ ሱዳን፣ ዋላ ሱዳን እውን ብጣዕሚ እዮም ዝጥቀሙላ፣ ኢትዮጵያ ከዓ ማለት እዩ። ሕጂ እዚአን እንተወሓደ እዘን ሰለስተ ሃገራት እዚኣተን ሲ ኣነ ዝፈልጠን እዚኣ እያ እታ ሳይኮሎጂስት ናህና ገለ ብሎም ነይረ ማለት እዩ። ንፈልጦ ሕጂ ምስ ምዕባለ ምስ ግዜ ዝመፅእ ካልእ ክህሉ ይኽእል እዩ፣ ግን እታ ንፈልጣ ሳ ሕጂ ኣብኡ ጀሚርና ማለት። ሕጂ ክንጅምሮ ከለና ይገርመኪ መጀመርያ መዓልቲ ቡን ጥራይ ኢና ንገብር ገለ። ሕጂ መብዛሕትኡ ግዜ ስራሕ እንታይ እዩ? ኖ ቡንን ብዛዕባ ምክልኻል ጥንስን ይብሉኺ ማለት እዩ። ኣንቱም ሰባት እታ ምክልኻል ጥንሲ ክፅንሓልና እሞ ማለት ብሓንሳብ ኮይን ክትርእይዎ ኢኹም ገለ ብሎም ነይሩ ማለት እዩ። ዕላል ዕላል ኣምፅኦ፣ ዘረባ ዘረባ ኣምፅኦ ጌርና ክንእትወን ኢና ናብኡ። ትኽኢልካ ግን ኣርእስቲ ምፅኢኻስ ቡን እንዳሰተና ብዛዕባ ጥንሲ ወይ ከዓ ብዛዕባ ሳይኮ ኤዱኬሽን ሲ ኣይትኸውንን እያ። ሕጂ እሶም በቲ ፕላን ናይ ስራሕ እየ እንዲኻ ትኸይድ ነው። ሕጂ እዚኣ ምስቲ ፊልድ እኮ ከም ዝበልኩ ከምኡ ተዘራሪብና ኦኬ ገለ ኢሉ ማለት እዩ። ሕጂ ድሓር እታ ሚድዋይፍ ኮፍ ኣቢለያ ብሓንሳእ ከዓ ስለ ንሰርሕ ኣቐምጥዮ ጥራይ ዝሒዝክዮ ዘሎ ሕጂ ንግዜኡ ብዘረባ ዘረባ ምፅኦ ክነምፅኦ ኢና ገለ ኢልና። እተን ኣሕዋትና እዘን ናህና ሓቂ ሓሽ ብዙሕ ፀቕጢ ብዙሕ ፀገማት ስለ ዘሎ ተፀቒጠን ስቕ ጥራይ ፀግዒ እየን ድሕዛ ነይረን። ኢትዮጵያውያን ኣሕዋትና ብግሪክ ዝመፃ ደሓን ዝኾነ ማህሰይቲ ተዛማዲ ማለት እየ ድመፃ ሳተን ነቲ ቡን በቃ ወግዒ ትሒዞኖ እየን ስዕስዓ ከምዚ ናይ ኢትዮጵያ ሳዕስዒት መጀመርያ ግዜ ከማን ክርኢ ብቐረባ ዘየንፈርፍራ በቃ ሽዑ መዓልቲ በቲ ስዕስዓ በቲ ዝምራ ድላይ በታ ረቡዕ ሲ ነፃ በቃ እንጆይ ገይረንኦ ማለት እዩ። ሕጂ እዚኣስ ክትድገም ድያ ኢለና ማለት እዩ። ድገም እያ እዚኣ መሳርሕቲ እያ ገለ ኢለ ሚድዋይፍ እያ ክንውድእ ከለና ማለት እዩ። ዝኾነ ነገር ደድልየክን ፀገማት ከም ዘጋጥም ንፈልጥ ኢና። ኣብቲ ፓርክ ኣይትፅንሓ፣ ውሽጢ 72 ሰዓት ሪፖርት ክትገብራ ኣለክን። ብዛዕባ ጥንሲ ጥራይ ኣይትሕሰባ፣ ካብ ጥንሲ ዝኸፍእ ሕማም ኣሎ። ኣበይ ቦታና ትፈልጦ ኢኽን፣ ንዓይ መፂእክን ክትረኽባኒ ትኽእላ ኢኽን። ዝኾነ ሽግር ተሎ ገለ እዚኣ ሕጂ ኣሕልፍ ተብል እያ ምስያ ቡን ማለት እዩ። ከም ዘረባ ከምኣ ጌርና ኣሕሊፍና ኣለን። እዚኣ ከዓ ከምዚኣ ከምዚ ገለገለ ኢልና ማለት እዩ። ምሳይ ዝነበሩ በቃ ሕጂ እቶም ባዕሎም ንሳቶም ሲ ክንድዚ ሰብ ተኣኪቡ ሲ ኣብቲ ክንፅውዕ ከለና ብዛዕባ ምስ ሚድዋይፍ ኮይኑ ድዩ ብዘየገድስ ምስ መን ንገብሮ ፕሮግራም ውሑድ ሰብ እዩ ዝመፀኪ። ሽዑ እታ ናይ ቡን ግን እቲ ገዛስ መሊኡ ኣዕለቕሊቑ። ካብ ዝዓቢ ኣዳራሽ ክንረክብ ኣለና ገለ ክብሉ ጀሚሮም፣ ምሽ ኣለኪ ቁሩብ ዕብይ ዝበለ ቦታ። እታ ድሕሪኣ ዝነበረት ረቡዕ ተፀዋዊዐን ክመፃ ጀሚረን። ድሕሪኣ ዝነበረት ረቡዕ ተፀዋዊዐን ክመፃ፣ ኣብ ሕጂ ሽዑ እታ ብቐዳማይ ከምዚኣ ዝበልክያ ገለ ብላኺ ማለት እዩ። ተልዕልለን ኣብኡ ሒዝና ንኸይድ ጀሚርና። መድሃኒታት ሒዝና ንኸይድ፣ ዝኾነ ነገር ሒዝና ንኸይድ ንዕድለን ማለት እዩ። ብዛዕባ ሳይኮ ኤዱኬሽን ከዓኒ፣ ሳይኮ ኤዱኬሽን ስትረስ ኢልካ ደይኮንካ ትዛረብ ሲ ከምዚ ክገጥመካ ከሎ ከምዚ ከምዚ ኣሎ ከምዚ ኣሎ ኢልና ከም ዕላል ተምፅዮ፣ ከም ዕላል ከም ዘረባ ከምኡ ጌርና ከዓኒ ክንነግረን ጀሚርና ማለት እዩ። ዝኾነ ነገር ተሎ ከምዚ እንተሎ መፂኽን ርኸባኒ፣ መፅየን ረኽባኺ፣ ተተሓሕዝየን እንድሕር ደድላይ ኮይኑ ምስ ሓኪም ድዩ ምስ ገለ ከምዚ ጌርና ጭንቀት ጌርና ገለ ኢለን ድመፃኸ ነይረን ዶ ባዕለን ክዛረባ ደልየን ከተንፍሳ? ደሓር ዶ? መጀመርያ ኖ፣ ደሓር ግን ተምሲልኪ ኣብቲ እንዳ ቡን ስለ ዝሪኣኺ ዘለዋ ቀፃሊ። ኣብቲ ሕጂ እንታይ እዩ ዝኸውን ነይሩ ምስልኪ፣ ፍልጥ እያ ናይ MSF ናይ ጭንቀት ምዃና ማለት እዩ። ንሕናስ ናይ ሜንታል ሄልዝ ኢና ሒዝና ነርና ማለት እዩ። ናባና እንተመፅኦም በቃ ምስኣ ይጠማመቱ እዮም፣ ትረኣያ ኢኻ ኖ ስፔስ ኣብታ ናይ ሓካይም ናይ ዓለም እንተኸይደ ናይ ረስኒ ሒዝዎ ገለ መለ ማለት እዩ። ኣብታ ናይ ቀይሕ መስቀል ተኸድኪ ቴሌፎን ክድውል ስድራ ክትረኽቢ ኩሉ ነናቱ ኣለዎ። ሕጂ ኣብቲ ኣነ ግን እንታይ ገይረ፣ ኣብቲ MSF ገዲፈዮ እቲ ቦታ፣ ኣብቲ ሚድዋይፍ ኮፍ ክብል ጀሚረ ማለት እዩ። ሕጂኡ ንደቂ ኣንስትዮ ዝዕደል ነገራት እንኮላይ ኣሎ፣ ናይ ፅሬት ዶ ናይ ገለ ኢልኪ ሓሲብኪ ሻምፖ ትህብየን፣ ዝኾነ ነገር ስለ ትህብየን። እተን ሲስተር ሃውስ ዝበሃላ እውን ነይረን ክምዝግባ ኣብ ደገ መደቀሲ ዘይብለን ኣብኡ ኣብቲ ሚድዋይፍ ነምፀአን ማለት እዩ። ምሻለኪ ሕጂ እታ ናይ ደቂ ኣንስትዮ ገዛ ዓይነት ኣምሲልና ሕጂ ብኡ መፅየን ሕጂ ዋላ እታ ገለ ሳይኮሎጂስት ይመፃ ኮፍ ብላ ምሳኺ ማለት እዩ። ንዕልል ማለት እዩ። ምሻለኪ ከምዚ ፍሬንድስ ኮይንካ ብቐረባ ትዕልሊ ማለት እዩ። እዚ ሕጂ ካብቲ ቡን ዝመፀ እዩ። ቅድሚኡ ዘይደፍረኪ ዝነበረ ሰብሲ ሽዑ ኣበይ ኣላ ክስቶ፣ ኣበይ ኣላ ክስቶ፣ እታ ናይ ቡን ናይ ረቡዕ ገለ መለ ብሉኺ ማለት እዩ። እታ ናይ ቡን ዝወፀኪ ሽምኪ። ሕጂ እታ ናይ ቡን ፀገም የለን ኣብኣ ንራኸብ ማለት እዩ። ሕጂ እቲ ሞር ናይ ሳይካትሪክ ሓገዛት ክኸውን ከሎ ካልእ ቢልዲንግ ነርና፣ ካልእ ህንፃ ነርና ውፅእ ዝበለ። ሕጂ ከምኡ ከዓ ንሃ ቀስ ኢለ ናብዚ ምፃ ናብዚ ምፃ ኢለ ኣድራሻ ህብን ኣብኡ በይንኻ እዩ ብሕት ኢልካ እዩ ሞር ክንዕልል ንኽእል ገለ ይብለን። ሕጂ ናብኡ ክዕድመን ከለኹ ከዓኒ ንዓይ ክረኽባ ኢለ እየን ዝመፃ መብዛሕትኡ ግዜ። ሕጂ ንዓይ ክረኽባ ምስ መፃ ግን የዛርበን እሞ እንታይ ኣለዎ እሞ ዘይትረኽብያ ዘይትረኽብዮ ገለ መለ ኢልኪ ከዓ ተራኽቢ። መድሃኒት ዘድሊ ተኮይኑ መድሃኒታት ትፅሕፊ፣ መድሃኒት ዘየድሊ ተኮይኑ ብዘረባ ጥራይ ዝውዳእ ተኮይኑ ብዘረባ ሓገዛት ትገብሪ። ካልእ ፍታሓት እውን እንድሕር ዘድሊ ኮይኑ ትፈታትኒ፣ ወረቃቅቲ ብፍላይ ነይሩ ሓገዛት ንሚግሬሽን ዘድሊ ከምኡታት ትገብሪ ማለት። እዚኣ ሕጂ እታ ቡን እያ። ነቶም ኣወዳት ሕጂ እንታይ ጌርና ኣለዎም? ሻሂ ንገብር ነርና፣ ናይ ሻሂ ቲ ታይም ትገብሪ፣ ሻሂ ገለ ገለ ጌርኪ ትዕልልዮም ትፍትኒ ገለ። እሳቶም እውን ሕጂ ትዕላሉ ኣብቲ መፈርከፍ ፓርክ ብሓንሳእ እዮም ዝሓድሩ ኖ ኣብቲ በረኻ ወይ ኣብቲ መፈታን። ሕጂ ንሳቶም እውን ይለግቡኺ እዮም ይመፁኺ እዮም። ቡን ከ ንዖም ይምልከቶም ድዩ ነይሩ ድዩ ዋላ? ይምልከት እንዲ ግን እንታይ ይኸውን በዚሑ እቲ ናይ ወዳት ዓለም ሕጂ ክንገብሮ ኣዝዩ ከቢድና ማለት እዩ። ሕጂ እንታይ ንገብር፣ ብሻሂ ብገለ ጀሚርና ነርና። ኣብኡ ከዓኒ ነቶም ካልኦት ኣወዳት እውን ክነእትዎም ንፍትን ነርና፣ እቶም መሳርሕተይ ገለ ማለት እዩ። ከምታ ናይተን ኣዋልድ ሓቂ ሓሽ ኣድማዕነት ኣይነበረታን፣ ግን እታ ቡን ኣብኡ ስርሓ ርእያ ማለት እዩ። ሕጂ ድሓር እንታይ ጌርና፣ ዋላ ኣብቲ ህንፃ ገዲፍና ኣብቲ ሲስተር ሃውስ ክንከይድ ጀሚርና ማለት እዩ። ረቡዕ ኣብኡ ንውዕል፣ ካልእ ግዜ ከዓ ኣብቲ ሲስተር ሃውስ ኬድና ከዓኒ ቡን ባዕለን እየን ድገብራ። ሽዑ ኩሉ ኣብ ገዘን ከም ዝመፃኻየን ሕምባሻ ገይረን ገለ ፀንሓና፣ ቅጫ ገለ ገይረን ፀንሓና። ዝተፈላለየ ሰብ ሒዘለን ክኸይድ ጀሚረ ሽዑ ማለት እዩ። ንኢሚግሬሽን ዝምልከት ዝሕግዝ ዋላ ኢደን ክህባ ተደልየን ሓበሬታ ድህበን። ከም ዝበልኩ ኩሉ እቲ ሰርቪስ ዝነበረስ በብሓደ ናብኡ ሒዝኪ ትኸዲ ኣብቲ ገዝአን። ሕጂ ኢድክን ክትሕዝባ ተደሊኽን ሓበሬታ ኣብዚ ከምዚ ኣሎ፣ ከምዚ እንተኮይኑ ስድራ ጠፊኦም ከም እናበልክስ ምሻለኪ ምስ ሰርቪስ እውን ተራኽብየን ብቐረባ ማለት እዩ። ከምኡ ክንገብር ጀሚርና። እዚኣ እታ ናይ ቡን ትምልከት እያ ማለት እያ። ኣብዚኣ ሕቶ ኣለኒ ንቕሓት። ሕጂ እታ ናይ ቡን ገለ እስኺ ፈሊጥክዮ ኩሉ ተረዲእኪ በቦትኡ ትሒዝክዮ ገለ። እቶም ናይ ቤልጅም ኣብቲ ናይ ብራስልስ ዘሎ እቶም ናይ ሞያ ናይ ስነ ልቦና ዘለዉ ሳይኮሎጂስት ኩኑ ሳይካትሪስት ገለ ወይ ምሳኺ ዝሰርሑ ሓደ ሓደ ትጠቕስዮም እውን ኣሎ ከተዕልልኒ ከለኺ ንሶም ሲ ከም ዝሓተትኹ ፍሉጥ እንድዩ ግን ብኸመይ ድሓር ሲ ማለት ሲ ክርእይዎ ብውፅኢት እውን ተገንዚቦሞ ኣለዉ። ሕጅስ ብኸመይ ከወሃህድዎ ክኢሎም ኮ ንሶም? ምክንያቱ ኣብቲ ከእትውዎ ተኮይኖም ኣብቲ መስርሕ ሲ ካብ ኤርትራ ዝመፁ ወይ ትግርኛ ተዛረብቲ ወይ ሓበሻ ዘበለ ኩሉ ሰብ ሲ ከምዚ ዓይነት ከም እቲ ኣካል ናይቲ ሕውየት ምዃኑ ምስ ተረድኦም ሲ ብኸመይ ኣወሃሂዶሞ? ሜቢ ድሓረ ፅንሕ ኢልክ ክትነግርና ዋላ ቀልጢፈ ከይከውን? ኖ፣ ኖ፣ ኣይቀጠፍክን። ሕጂ እንታይ ድዩ እቲ መጀመርያ I think እምነት ኣሕዲርና ኣባይን ኣብኣቶምን መስለኒ። ቀልጢፈ ይኮንኩን ኣነ ብዛዕባ እቲ ባህሊ ብዛዕባ እቲ ገለ ዝዛረብ ነይረ። በቲ ሕክምናዊ ሞያይ እውን ምስኣቶም ኣብ መጀመርያስ ይፍትን ነይረ እቲ በቲ መንገዲ ክኾኖ ዘለዎ ማለት እዩ። እሱ ርኢና ኢና ብሓንሳእ ማለት እዩ። ሽዑ ኢና እዚ ክብሎም ጀሚረ። ሕጂ እንታይ እዩ እቲ ብሓንሳእ ዝኸድናዮ መስርሕ ስለ ዘሎ እቲ ናይ ምትእምማን ድሓር ኣነ ከዓ ባህሊ ከላግብ እየ መፅእ ዘለኹ። ባህሊ ከላግብ እንድሕር መፅእ ኮይነ ከዓ እቲ ናትኪ ሓሳብ ከዓ ቁሩብ ኮንሲደር ክገብርዎ ትፅበዮም ኢኺ ማለት እዩ። ድሓር ንፈትና እየ ክትብልያ ምፍታንሲ ሓንቲ ሃስኒ ንፈትን ንሰለስተ ግዜ ተዘይሰሪሑ ክትሪእዎ ኢኹም። ግን እዚ ኣብ ሓንቲ ግዜ እያ በቃ ስንቡድ ማለት እዩ። ይሪእዎ ተረዲኒ። ካልእ እቲ ቀራርባ ክኸውን ምሽ ኣለኪ እቲ ቀራርባ ሕጂ ሲ ኣብቲ ዋላ ኣብቲ ክንከይድ ከለና ፊልድ ክትከዲ ከለኺ ዋላ ኣብቲ ቦታታት ሲ እቲ ሰብ ንዕኦም ትመስል ሰብ ምፅእ ክትብልዮም ከለኺ እሞ ገለ ሒዝኪ ቋንቋኦም ክትዛረቢ ከለኺ ገለ ዕጉግ እዮም ዝብሉኺ። ዕጉግ እዮም ዝብሉኺ። ሕጂ እሳ እታ ባይታ እቲኣ ተጠቒምኪ ንኣሕዋትኪ ማለት ነቶም ዘለዉ በብናቶም ዘድልዮም ነገር ትህብዮም ማለት እዩ። ሕጂ እዚኣ ስለ ዝርእዩ ዘለዉ ሕጂ ሳቶም ምሻለኪ ንኽፍትኑስ ቁሩባት እዮም። ኣጋጣሚ ኮይኑ እቲ ፊልድ እኮ ሓቂ ሓሸ መስግኖ እየ። ከምዚ ኦፕን ማይንድ እዩ ነይሩ ንኽንፍትን ማለት እዩ። ክትፍትን ኢኻ እንተዘይኮይና ገለ እንዳ ምሻለኪ ሓራይ ይፍትን ማለት ብዙሕ ነገር ነይሩ ምሻለኪ ድሓራይ ንመፆ ንኸውን ኣብ ሽግር ድእትዎ ማለት እዩ። ንፍትን ከምዚ እወ ደሓር ከዓ ትሓሰብክዎ ንቕሓሲ ናይ ግድን ድዮም ናይ ግድን እዮም ከዓ እምበር ንዓኺ ክደልዩኺ እንታይ ንዓኦም እኮ መን እዮም እዚኦም ሰባት እንታይ ኦም በየናይ ክንኣትዎም ገለ ንዖም እኮ ግር ኢልዎም ኣለኩ። ሕጂ ሲ ወላ ከይደልዮ ወላ ንሕና ንፈልጥ ኢና ኣብቲ ሞያ ኣለና እዚ ናይ ስነ ልቦና ምሁራት ኢና ወላ ተበሉ ሲ እንድሕር ኣብኡ ከምዚ በየነይን ኢና ክንኣትዎም መን እዮም እዚኦም እንድሕር ድብል ወላ ሓንቲ መእተዊ ዘይብሎም በቲ ትምህርቲ ሞያ ማለት እዩ ናይቲ ናይ ምዕራባውያን ሃገራት ናይ ኤሮጳ ናይ ኣሜሪካ ገለሲ ናይ ግድን እዮም እምበር ምርሕና ክብሉኺ ማለት ወላ ከይደልዮ ከለዉ ከይፈተው ማለት እዩ። ምክንያቱ ሲ እንድሕር ኣብዮም ሲ እቲ ስርሖም ከማልእዎ ይክእሉን እዮም። ሕጂስ ናይ ግድን እዩ እምበረ ክሓስቦ ከለኹ ሲ ወላቶም ኦፍኮርስ ነጊርክና እንዲኺ እቲ ምትእምማን ነይሩ ምቅርራብ ነይሩ ብከምኡ ቀስ እናበልኩ ገለ ኢልክ ዲኺ ወላ ከምኡ ተዘይነብር ከማን ኢለ እየ ዝሓስብ ዘለኹ። ምፅእ ኢልክዮም ሓዳሽ ተትኾኑ ከማን ሲ እቲ ክትሰምዕዮም ክሰምዑኽስ ምስ ተገደዱ እየ ድብል ዘለኹ። ምስቲ ኩነታት እቲ ኩነታት ኣይፍቅድን እዩ ነይሩ ክሰምዑኹ ጥራይ ነይርዎም ክብል ኢለ። ኤኒወይ እንታይ ድዩ እንታይ ይብሎ ነይረ ዝክሮ ነቲ ፊልድ ኮ ኣነ ስርሐይ ገዲፈ መፅየ ዘለኹ ለውጢ ክገብር እየ መፅየ ዘለኹ እምበር ብዝበልኩምኒ ጥራይ ክኸይድ ኣይመፃኹም። እቲ ገባብትስ ንኩሉ ይኮነን ዝሰርሓሉ ዝሰርሓሉ ሰብ ኣሎ ነዚ ይሰርሓሉ ከ ኣሎ። ሕጂ ነቲ ንፈትን ብሓንሳብ ኮይና እቲ ናትኩም ኣገዳሲ እዩ እቲ ንሕና ንፈትኖ ንብሎ ዘለና ከዓ ኣገዳሲ ክኸውን ይኽእል እዩ። ግን እንድሕ ፈቲንካዮ ጥራይ ኢኻ ትፈልጦ ትኽእል። ሕጂ ምሻለክ እንታይ ድዩ ናትና ነገር መፅናዕቲ ዝተገበሮ ዳታ መፅሓፍ ገለ የለን። እቲ ናይ ቡን ንበሎ ናይቲ ኩሉ ንገብሮ ናትና ሕጂ ሰቶም ከዓ ኩሉ ብሳይንቲፊክ ቤዝ ዝኾነ ምሻለክ ዝፀንሐ ገለ መወከሲታት ይደልዩ እዮም ማለት እዩ። ሕጂ ኣነ እንታይ ይብሎ ነይረ ኣነ ኩንካ መወከሲ የለን ፔፐር የለ ፅሑፍ የለ ኣነ እስከ ድሓን ክኹነልካ ሕጂ እንታይ እሱ ከምኡ እስከ ይብል ነይሩ። ሕጂ እቲ ኣጋጣሚ ኮይኑ ወልታ ሓንቲ ሰክሰስ ንካልእ ዕድል ክቡኺ ይህቡኺ እዮም ምሻለኪ እታ ሓንቲ ነገር ትሰርሕ ይህቡካ ዕድል ማለት እዩ ንካልእ ንክትፍትን ማለት እዩ። ፅቡቅ። ናይ ሓቂ፣ ናይ ሓቂ ፅቡቅ ገሊፅክያ ንቕሓት። ግዜ ከዓ ሒዘልኪ ኢለ እንዲ ሕጂ እዚኣ ናይ ቡን ኣላ፣ ኣብ ካልእ እውን ብዙሕ ዘዕለልክኒ ኣሎ ማለት ኣብ ካልእ ነገራት ከም ዝተጠቐምክላ በይና ፈናጅል ሒዝኪ ጀበና ሒዝኪ ሓደ ሓደ ኬዝስ እውን ኣሎ እንዳዕለልክኒ። ድሓን ከይነውሓና ናይ ቡን እዚኣ ትመስል፣ ድሓን ክንምለሳ እውን ንኽእል ኢና ፅኒሕና። ናብ ክስታይ ክንሰግር ሕጂ ምእንታን ግዜ ክህልወና ናብ ግሩፕ ተራፒ ንስገር ሕጂ። እዚ ግሩፕ ተራፒ ሲ ናይ ተኣኪብካ ንሕውየት ማለት እዩ። እንታይ ኢና ክንብሎ ግሩፕ ተራፒ? ናይ ተኣኪብካስ ንሕውየት ይህን ይህን ምባል ንበሎ ድሓን። ሕጂ እዚኣ እውን ናትኪ ፍልይ ዝበለት ኣላ እሞ እታ ከተዘንትውልና ንገርና፣ ከመይ ከመይ እያ ነይራ? ግሩፕ ተራፒ፣ ሕጂ ግሩፕ ተራፒ እውን ክገርመካ ኣብ ብራስልስ እንደ ጀሚረያ ከም ዝበልኩ እቲ ዋን ቱ ዋን ሲ እንታይ እዮም ዝብሉ ነይሮም እቶም ኣሕዋትና፣ እንታይ እዮም ጓለይ እንዳፀሓፉ ሲ እቲ ፖሊስ ድዮም እዚኦም ዋላ ፖሊስ ድዮም ዋላ እንታይ እዮም ይብሉ ማለት እዩ። ሕጂ ኣነ ነግሮም እየ ፖሊስ ይብልኩም ኣለዉ ከም ዝብሉ ኣለ ገለ ሻልከኝ። ድሓር ምፅሓፍ ገዲፎሞ እቶም ሳይኮሎጂስት ንባዕሎም። ይዕልል ምስ ከደ ሽዑ ታይፕ ክገብሩ ልምዲ እንዲ እቲ ሜን ሜን ነገር ብሓንሳብ ኮይና ብሪፍ ትገብርዮ ማለት ከምዝን ከምዝን ነይሩ ገለ ኢልካ። ሕጂ ንክዕልሉ ንክዕርፉ እዮም ድመፁ እምበር ናይ ሓቂ ኣሚኖምሉ ይኮኑን። ግን እታ ቦታ ዕረፍቲ እሳ እያ፣ እታ ቦታ ኮፍ መበሊት ፅላል ዘለዋ ማይ ደይብላ ገለ ማለት እዩ። ግን ስቲል ድሓን ንከምኡ ኢሎም መፅኦም እውን ደንፍሱ ማለት እዩ። ደይርስዖ ሓደ ነይሩ ድሳቀ ከምዚ ምድቃስ ይኣብዮ። እንታይ ፀገም ምስ በልናዮ በቃ ምኻድ ኣብ ምኻድ ሬሳ እዩ ዝረኣዮ ናይ ዓርኩ ኣብ ሊብያ ዝሞተ፣ ብጥይት እዮም ገለ ሃሪሞሞ ሲ ዝሞተስ። ሕጅስ እቲ ምስ ሞተስ ክንቀብሮ ምስ በሎም ገሊሎም እንዳ ጓሓፍ እትዮሞ እዩ ዝብል ትወዲ ማለት እዩ። ሕጂ እቲ ሽዑ ፈሪሕና ስቕ ኢልና እዩ ዝብል። ሕጂ ብዚ ግን ህይወት ትርጉም ስኢንላ ተረዲኪ። ሕጅስ ኩላ ትርጉም ዘይብላ እዛ ህይወት ብኻ ቀቢረዮ ነቲ ዓርከይ ገለ ብለና ማለት እዩ። እንተዝቀብሮ ነይረ ሰላም ምረኸብኩ ከማን፣ ነዚኣ ህይወት እዚኣ ፈሪሐ ሽዑ ምሻለክ ሰላም ስኢኑ። ሕጂ ምስቲኣ መሳርሕቲ ብሓንሳብ ኮይናስ እንታይ ተገበርናሉ ሓይሽ ገለ ንብል ማለት ምሻለኪ። ከምኡ ከዓ ብዙሓት እዮም ዘለዉ ግሩፕ ማለት እዩ። ኣብ ወዳት ኣብ ኣዋልድካ ግደፍ እዮም። እንታይ ተገበርና ሓይሽ ገለ ኢልና ሕጂ ሞት ዝሓሸ። ሕጂ ትሳ እንታይ ትብለኒ በቲ ናይ ሳይኮሎጂ ማለት እዩ ምናልባት ምቕባፅ ዝበሃል ክወስዶ ንበይነይ እሞ ኣብ ሓደ ፓርክ ከምዚ ኩዒትና ሽዑ ከምዚ ገለ ቆፅሊ ገለ ክንቀብር ገለ ኢልሃኒ ማለት እዩ። ሕጂ ኖ ገለ ኢለ እዚ ፀወታ እዩ ክመስሎ፣ ፀወታ እዩ ክመስሎ። እቲ ዝሓሸ ሕጂ እንታይ እቲ ኮሚኒቲ ጥቕሙ ኮሚኒቲ ክህልወካ ማለት እዩ። ሕጂ ኣነ ኮሚኒቲ ዘይህሉ ነይሩ ናይ ኤሪጌንት እቲ ሓሳብ እቲ እውን ክህባስ ኣይምኽኣልኩ ረዲእኽኒ። ሕጂ ግን ኣለኒ ኣነ ብድሕሪተይ ማለት እዩ ኮሚኒቲ ኣሎ ኣብ ጌንት። ሕጂ እቲ ኮሚኒቲ ስለ ዘሎ እንታይ ኢለ ነቲ ኮሚኒቲ ናህና ክነግሮም እሞ ምስኦም ኮይናስ ካልኣይ ቀብሪ ዝበሃል ኣሎ ዓድና። ሕጂ እታ ብልክዕ ኣሰራርሓ ኣይፈልጣን እየ፣ ኣፅኒዐ ክመፀኪ እየ። ግን ካልኣይ ቀብሪ ትበሃል ሰምዓ እየ፣ እዚኣ ክንገብረሉ እሞ ምናልባት ሽዕኡ ኩሎም ከዓ ንሱ ደይኮነስ ግሩፕ ምሽ ኣለኪ ብምልኦም ክንዕድም ነተን ሰንተራት እውን ደብዳቤ ክንሰደለን ከምዚ ጌርናስ ክነዕርፎ ገለ ኢልና ብላ። ፅቡቅቲ ሓሳብ እሰ ዝብለክ ዘሎ ሕጂ እታ ናይ ቡን ስለ ዝሰርሐት እዚኣ ሕጂ እቲ ፊልድ ኮ ሽዕኡ ኖ ገለ ኢሉ ኣቢና ነይሩ መጀመርታ። እንተኾነ ኢሉና ኖ ኢሉ። ኖ ኢልና። እንታይ ድዮም ዝሓስቡ? እቲ ኢንሹራንስ ሓስቡ፣ እቲ ገለ ሓስቡ፣ ብዙሕ ነገር ኣሎ ግምት ዝኣቱ። ኣብ ካልእ ከተማ ክንገብሮ ኮሚኒቲ ክንሽሙ ብዝኾነ ክንገብሮ ኢና ኢልና። እሶም እንተዘይገበሮ ብናህና ሪስክ ገለ ኢላ ማለት እዩ። ንሳ ግን ደሓን ኣፍቂድልና ማለት እዩ። ነተን ኩለን ሰንተራት ኣብ በልጅም ዘለዋ ናይ ሬፊጂስ ሰዲድና ኣለን ኢሜይል ማለት እዩ። ከምዚ ክንገብር ኢና ግን ቅድም ነቶም ማሕበር ኣነ መፅየ ብዚ ነጊረ ማለት እዩ። ነቶም ኮሚኒቲ ናህና ከምዝን ከምዝን ከምዝን። ሕጂ ሰንቢዶም ብድንጋፅ ዋ እዛ ንገብሮ ሕጂ ናይ ላምፓዱዛ ገለ ከዓ ቀሪቡ ነይሩ ሽዕኡ ምስ ኣሕውስ ኣቢልና ንገብሮ ኢሎም ማለት እዩ። ንገብሮ ኢና ኢሎም። ኦኬ ንገብሮ ኢና ኢሎም ኣለዉ ኢሎም። ሽዑ ናይ ካህናት ናይ ምስልምና ከይተረፈ ናይ ካቶሊክ ናይ ኩለንተን ሃይማኖት ወከልቲ ከይተረፈ ሓቢርና ማለት እዩ። በቃ ከምቲ ናይ ዓድና ክንገብሮ ምእንቲ ኢልና። ሕጂ ኩለ ከም ዝበልክኹ ጌርና ኣብቲ ዘለዉ መንእሰያት ከዓ ኣብቲ ዝፍትኑ ዘለዉ ከዓ ብግሩፕ ከዓ ዓዲምናዮም ማለት እዩ። ቲኬት ገለ ትህብዮም ኦፍኮርስ ትሬን ገለ ስለ ዘድሊ ኩሎም መፅዮም። ብዙሕ ሰብ ተኣኪቡ እቲ ቀብሪ ጌርናዮ ማለት እዩ። ልክዕ ከምቲ ቦታ ኣሎ ከምዚ ሜሞሪያል ሰንተር ኣሎ ኣብዚ ኣብኡ ከይድና ኣብኡ ሳናዱቕ ሰሪሖም ገለ ገይሮም፣ ማሕበርና ናይ ብሓቂ ፅቡቅ ብዙሕ ስራሕ ሰሪሑ ማለት እዩ። ከምኡ ገይሮም ባሎን ገይሮም ኣሽማት ናይቶም ናይ ላምፓዱዛ ተፃሒፉ ነይሩ። ግን እስኻ እውን ዝሕዘካ ሓዘን ድዩ ቀብሪ ድዩ ሬሳ ዘየፋንኻዮ ዝሕዘካ እውን ኣብኡ ክንፅሕፎ ሓሲብ ኢልና ማለት እዩ። ሕጂ ንነፍሲ ወከፍ ሰብሲ ፒሮን ወረቐት እንዳሃብናዮስ እናዘከረ ማለት እዩ ዝመፀ ክፅሕፍ ጀሚሩ ማለት እዩ። ፅሒፍና ብጀካ እቶም ናይ ላምፓዱዛ ነናትካ ዓባይካ ክትኮን ትኽእል ገለ መለ ከም ዝበልና ናይ ሊብያ ከዓ ኩሎም ፅሒፎም እታ መወዳእታ ሰሪሞኒ ኩሉ ምስ ተገበረ ነቲ ባሎን ንላዕሊ ሰዲዶሞ ማለት እዩ። ሕጂ ሽዑ ሕጂ እታ ሳይኮሎጂስት ኣነ ሓደ ሰብ ጥራይ መፂ ማለት እዩ ካብ ስራሕና ኣይደለዩ ማለት እታ ሙሉእነት ክህልዎ ንስኻትኩም ተመፂኦም ምሽ ኣለኪ ሓደ ጥራይ እኹል ገለ ተባሂሉ እሳ ጥራይ መፂኣ ማለት እዩ። እታ ብቐረባ እታ ክልቴና ማለት እዩ ዝነበርና። ሕጂ ሽዑ ፅቡቅ ሓሊፉ ማለት እቲ ኩነታት ፅቡቅ ሓሊፉ። እቲ ሰብ ከምዚ ሩፍታት ዋላ ኣነ ንባዕለይ ሕጅስ እቲ ባሎን ክኸይድ ምስ ረኣኽዎስ ከምዚ ካብ ገለ ካባኺ ዝኸይድ ዘሎ ኮይኑ ይስማዓኪ እዩ ማለት እዩ። ከምኡ ዶ ስማዓኪ ኣሎ ገለ ይብላ ነይረን እታ መሳርሕተይ። እሳ ኢሞሽናል ኮይና ማለት ሰብ ከዓ ስለ ዝረኣየቶ ኩሉ ተሽሙ ኮይኑ ተገዲሱ መፂኡ ገለገለ ስጋዕ ክንድዚ ሲ ስፖርት ኣሎ ናይ ኮሚኒቲ ገለ ኢላ ማለት። ሕጂ ድሓር ተመሊስና ካብቲ ደራሽና ከምዚ ምስ ቀብሪ ውዒል ክትምለሲ ከምኡ ተመሊስና ኣብኡ ዝርርብ ነይሩ። እቲ ሜየር ናይቲ ከተማ ኣጋጣሚ መፅያትና እታ ሽሙ ሽዑ እታ ኤሪጌንት ንኸፍለላ ነበርና ካብኡ እኒኦ ነፃ ኮይኑ እቲ ዓርቢ ዓርቢ ረሓሲኻ ቀብሪ ኣሎ ድዩ ዝበሃል ከምኡ ኮይኑ ማለት እዩ። ሕጂ እዚ እቲ ዲቴይል ኮይኑ ድሓር ግን ኣነ እንታይ ይደሊ ነይረ ክፈልጥ እቲ ወድስ ደቂሱ ዶ ብድሕሪኡ እሱን እቶም ካልኦት ንዕኡ ዝመስሉ ኣሕዋትና ማለት እዩ። እታ ናይ ግሩፕ እንድያ እታ ናይ ግሩፕ ብግሩፕ ኮይንካ ሓዚንካስ ብግሩፕ ኮይንካ ኣፋኒኻስ ብግሩፕ ሓንቲ ዘረባ እኮ የለን ማለት ከምቲ ዋን ቱ ዋን ትገብርዎ ሴሽን ኣይኮነን ኣብኡ ብተግባር ዝግበር ነገር ማለት ብግሩፕ እዚኣ ኣነ ዝደሊ ዘለኹ ገለ ኢለ እያ ማለት እዚኣ ክንፈልጣ ኣለና። እሳ ገይር እንድሕር ኣፅኒዕና ኢና ከዓ ዳታ ዝኸውን ዘሎ ንስራሕ እውን ማለት እዩ ንቐፃሊ። ንስ ንትወዲ ተመላለሰና ደቂሰ ኢልና ደቂሰ ዕረፍቲ ሰሚዕኒ ኢልና በቃ በቃ ዝቐበርክዎ ኮይኑ ተሰሚዕኒ በቃ ካባይሲ ከይዱ ገለ ኢልና ከይዱ ዕሪፈ ገለ ኢልና በኸ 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 ወፂለይ እንድዩ ገለ ኢልና ማለት እዩ። እቶም ካልኦት እውን ኣብኡ ተሳተፉ በብሓደ ክንሓቶም ጀሚርና ማለት እዩ። መፂኦም ዝነበሩ እሳቶም ከዓ ገለ ነገር ስማዓካ እብሉና ክገልፅዎ እዮም ዘይክእሉ እምበር እቲ ገለ ነገር ለውጢ ከም ዘሎ እሱ ነቶም ኣብኡ ዝመፁ ነበረ ናብዚ ኣባላት ናብዚ ከዓ ከምኡ ስምዒት ነይርዎ ማለት እዩ። ኣሕዋቶም ኣብ ዝጠፍኡ ዝነበሩ ገለገለ ሕጂ እቲ ፅፁይ ዳታ እዚ ክብል ዋላ ተዘይከኣልካ ኣለኪ እዚ ንመፅናዕቲ ንዓኻትኩም ይግደፍ ማለት እዩ። ግን ከም ዝሰርሐ ርኢናዮ ማለት እዩ። ሕጂ እዚኣ እታ ንዓይ እታ ናይ ግሩፕ ነገር ብዘይ ዘረባ ብናትካ ኣገባብ ክኸውን ምዃና መሰረት ኮይናትኒ ማለት እዩ። ሕጂ ኣብዚ ኣብ ጌንት ሕጂ እንታይ ኮይነ ሰርሕ ኣለኹ መሲልኪ ኮሚኒቲ ሄልዝ ወርከር እዮም ዝብልዎ ናይ ኮሚኒቲ ናይ ጥዕና ገለ ከምኡ ኮይነ እየ ዝሰርሕ ዘለኹ ሕጂ ከዓ ማለት እዩ። ሕጂ ኣብዚ ንሰርሓሉ ዘለና ከዓኒ ሰብ ክሳቐ ትርእዮ ኢኺ እቲ ናይ ስነ ኣእምሮ ማለት እዩ። እቲ ናይ ስነ ኣእምሮ ነገር ተዘይሓዊ ከዓ ዕብየት ኣብ ትምህርቲ የለ፣ ኣብ ደቅኻ ምባል የለ፣ ኣብ ኩሉ እዩ ዕንቅፋት። ቅድም ክፍታሕ ዘለዎስ እቲ ጥዕና ናይ ኣእምሮ እዩ። ሽዑ እቲ ቋንቋ ክምለኽ፣ ሽዑ እቲ ናብራ ክቐልል እቲ መገዲ። ሕጂ እዚኣ ናይ ኣእምሮ ሞር ቆላሕታ ክግበረሉ ዘለዎ ክንብል ጀሚርና ማለት እዩ። ብኸመይ ግን ብንዓኻ ብድሰማማዕ ማለት እዩ። ብንዓኻ ኣገባብ ኣሎ እቲ ፋሲሊቲ መሊኡ እዩ ክገርመኪ ብዚ ብፍላይ ግን እቲ ፋሲሊቲትስ ኣይሰርሕን ከዓ ትርእዮ ኣለኺ ኣይንጥቀመሉ እሞ እንታይ ተገበርና ደኣ ንጥቀመሉ ፋሲሊቲ ኣሎ ንጥቀመሉ የለናን እቲ ዕድል ህቡና ኣሎ ንኸዶ የለናን ከድና እውን ኣይሰርሓልናን ኣሎ እሞ ከም ዝሰርሕ ከመይ ጌርና ንገብሮ? ሕጂ እዚኣ እያ እቲኣ ብፍላይ እቲ ናይ ድሕሪ ጥርናፈ ስድራ ቤት ስኒ እቲ ዘጋጥም ፍሕፍሕ እቲ ሰብ ብካልእ እንድዩ ዝገልፆ ግን በቲ ናይ ስነ ኣእምሮ ክትሪኦ ከለካ ኣይትፋለጥን ኢኻ። ንሽሙ ኢኻ ተመርዒኻ ዘለካ ሰብኣይን ሰበይትን ኣብ ኤርትራ እምበር ኣይትፋለጥን ኢኻ። ኣብኡ ኣገልግሎት ኢኻ ነርካ ኣይትፋለጥን ኢኻ። ኣብዚ መፃኻ ሓድሽ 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 ኢኻ ክልቴኻ። እቲ ስደት ዘምፅኦ እውን ኣሎ። ሕጂ እቲ ምንፅርፃር እቲ ባእሲ እቲ ምቅጥቃጥ ካብኡ ሓሊፍካ ምቅታልሲ ጠንቅስ ኣለዎ ናይ ስነ ኣእምሮ በሰላ። እዚ ሕጂ ክንበፅሖ ካልእ ኣብ ቆልዑት ትርእዮ ማለት እዩ። ኣብ ትምህርቲ ንሕናቶም ወለድት ክንሕግዞም ዘይከኣልና ንሕልፎ ትሮማ፣ ንሕልፎ ስትረስ፣ ንሕልፎ ፀቕጢ እሞ እዚኣ ክንፈትሓ እንድሕር ኮይና ከዓኒ እቲ ስቲል ሕጂ እውን ብግሩፕ ሕጂ ሓደ ብሓደ ይብሉኒ ከዓ እንድዮም። ኦኬ፣ ሕጂ ሞ ዝበልኩ እቲ ባህሊ ፕሮሞት ትገብሪ ከይትኾኒ ጥንቃቐ የድልየኪ ስለዝኾነ፣ እቲ ውፅኢት ስለ ዘድልየና፣ እቲ ስራሕ ስለ ዘድልየና እየ ዝብለኪ ዘለኹ። ኣይግድሸኒ ኢልኮ ትብሊ ትኽእል ኢኺ፣ ግን ከምኡ ጌርኪ ከውን ሌላ። ሕጂ እቲኣ ትኸድዮም ሕራይ ትብልዮም ኢኺ፣ ገለገለስ ትፍትን ኢኺ፣ ግን ከም ደይሰርሕ ይርእይዋ። ድሕሪ ሰለስተ ኣርባዕተ ይኣቢ እቲ ሰብ፣ ኣይመፅን እየ፣ እዚ ኣይሳተፍን እየ፣ ሳይኮ ኣይከይድን እየ፣ ሓንቲ ይጠቕመንን ገለ ብልኹም ማለት እዩ። እንታይ በይንኻ ተዓፂኻ ድሓር ሕሰብዮ፣ ፎብያ እዩ ዝሕዘኪ ተዓፂኺ። ዋላ ንዓይ ሕጂ ምሻለክ ምስኦም ክኸውን ከለኹ ሓንሳ ሓንሳ ሕጂ ክርእዮ ከለኹስ ሓቆም እዮም ገለ ብል ምሻለኪ። በይንኺ ተዓፂኺ ልምዲ የለን። እታ ናይ ግሩፕ ሕጂ ኣይኖ ናብታ ኔክስት ታይም ዲኻ እትደልየ ንቕሓት። ሕጂ ናይ ግሩፕ ቁሩብ ካብቲ ዝነገርክኒ፣ ከምዚ ኮፍ ኢልካ እውን ብተግባር ገሊፅክዮ እንዲኺ፣ ብተግባር እዚ ካልኣይ ቀብሪ ገለ ኩሉ ብዘይ መጠን ንሳ ንዓይ ክሳይ እያ ተሰሚዓትኒ ማለት እሱ እዩ ከዓ እቲ እኮ እቲ ሕውየት ናይ ግድን እኮ ኣይኮነን ማለት እንታይ ኣሎ። ኣይ ቲንክ ኣነ ንስኽን ተዛሪብናሉ ነርና። ንሕውየት ሲ ሓንቲ መገዲ ዝበሃል ነገር የለን፣ ብዙሕ መገድታት እዩ ዘሎ። ሕጂ ናይዚኣ ዘዕለልክና ካልኣይ ቀብሪ ሲ ሰብሲ ሓዊ ድዩ ደገድሸና ወላ እቲኣ ክትኮን ነይርዋ ዶ ገለ ካልእ እሱ ስኢልካ ሕልኽልኽ ምባል እዩ። ሕጂ እዚኣ ሰሪሓ ኣላ፣ ሰሪሓ ኣላ፣ ሜቢ ንካልኦት ሰባት ከይትሰርሕ ትኽእል እያ። እንታይ ኮይኑ ደይሰርሕ ዘሎ ኢልካ ከዓ ትፍትሾ፣ እናፈተሽካ ትኸይድ። ሕጂ ኣብታ ካልእቲ ዘዕለልክና ቅድሚ ሕጂ እንታይ ነይራ? ተኣኪብካ ኮፍ ኢልካ ይህን ይህን ምባል። ሕጂ ኣይ ቲንክ ምስኡ ዝተተሓዘ ይመስለኒ። ናይ BBC እውን ኣይንረስዓያ። BBC ወፂኦም ኢኹም ክሳዕ ኣብቶም ኣመሓደርቲ መፂኦም ገለ ዝሓቱኹም ኢንተርቪው ዘግብሩኹም ገለ ነይሩ እሞ እንታይ ስለ ዝተኻየደ እዩ ክሳዕ ክንድኡ ብሃገር ደረጃ ኣፍልጦ ተዋሂቦ? ክገርመኪ ንዓይ ከምዚ ሲምፕል ነገር እዩ፣ ከምዚ ዴይሊ ላይፍና እዩ ምሻለኪ ንሕና ንዓና። ንዓቶም ከምዚ በርቂ ነገር ኮይኑ ማለት እዩ። ይሱ እንታይ እዩ እሱ ከዓ፣ ተራፒ ሲ ዋን ቱ ዋን እዩ ዝሰርሕ። ተራፒ ሲ ሓደ ብሓደ እዩ። እሱ እዩ እቲ እምነት ዘሎ ማለት እዩ ምሽ? ብፍላይ ዕሙቕ ዝበለ ክትከይድ ተኮይንካ ውሽጣዊ ነገር ገለገለ። ሕራይ ኣነ ሕጂ እታ ዝብሎም ነበርኩ፣ ኦኬ፣ እሱ ሓቂ እዩ። እቲ ተራፒ ናይ ውሽጥኻ ንሕውየት ሓደ ብሓደ ክሰርሓሉ የድልየካ ኸውን። እዚ ግን ከምቲ ዝበልናዮ ስፔስ ምስ ፈጠርካ፣ ምጥብባቕ ምስ ጀመርካ ምስቲ ተራፒ ዝገብር ዘሎ ሰብ መስርሕ እዩ። ኣብቲ መስርሕ ንምኻድ ግን እታ ግሩፕ ተድልያ። እታ ግሩፕ ሕጂ እንታይ እያ ትጠቕመኪ? ሓደ ትፋለጥ ኢኻ። ቋንቋኺ ቀሊል እዩ፣ ብቋንቋኺ ትገብርዮ ኣለኺ። ናይ ቋንቋ ተሽሙ ብድሆ ሓሊፍልኪ ኣሎ። ካልእ ኣብኡ እንታይ ኢኻ ትፈትሕ? ናይ ውልቂ ጉዳይ ኮንከን እኮ ትፈትሕ ኣብኡ። ኣብኡ እቲ ናይ ሓባር ኢኻ ትፈትሕ። እቲ ናይ ሓባር እንድሕር ኣጉዲልኪ ምሻልኪ እቲ መዓት ክሻ እንዲና ተሸኪምና ዘለና። ሕጂ ኣነ ከምኡ እየ ዝብሎ ዝፍትን ነይረ። እቲ ተሸኪምና ዘለና ክሻ ብዙሕ እዩ። ሕጂ ካብቲ ክሻ እሞ ናይ ሓባር ነጉድል። መፋኾሲ፣ መፋኾሲ። ኣብቲ ናይ ሓባር ኣብቲ ግሩፕ ሴሽን ሲ እቲ ናይ ሓባር እሞ ነጉድሎ። ምስ ጎደለ ምስ ፈኾሰ ምስ ፈኾሰ ምስ ፈኾሰ እቲ ሰብ ሽዑ ዋን ቱ ዋን ክረኣዮ እዩ። የድሊ ድያ የድሊ። ንቕሓት እዚኣ ዘኪረ፣ ጓል መገዲ ደኣ ከይኮን እምበር እንታይ ዘኪርክንስ ቀደም ንኣሽቱ ከለና፣ ሜቢ ንስኺ ከምኡ ይገበርክ ትኾኒ። ንኣሽቱ ከለና ኣቑሑት ሕፀባ ገለ ክንበሃል ከለና ሲ ሕጂ እንድሕር ንሓንሳእ ኩምር ይብል ናይ ሙሉእ መዓልቲ ተኣኪቡ ክኸውን ገለ ሕጂ ገሊኡ ነቅፅ ማለት እቲ ፀብሒ ገለ ምስ ነቐፀ ሕጂ ኣነ እንድሕር ኮይነ ምስ ሓፍተይ እንድሕር ንሓፅብ ኣለና ለላዕሉ ልግስዮ ትብለኒ። ለላዕሉ ልግስ እሞ ሽዑ ናብ እክበላ ሽዑ ምሕፃብ ንጅምር። እቲ ለላዕሉ ምልጋስ ኮይኑ ተሰሚዕኒ እቲ ከምኡ እዩ፣ ከምኡ እዩ። እሱ ጠቒሙና ርኢኺ እቲ ለላዕሉ ብያቲ ምሕፃብ ገለ እሱ ተጠቕመኪ እዩ። ናህና ሳይንስ ኢኻ ትብል። ቀፅሊ ቀፅሊ። ሕጂ እቲ ማለት ስኒ ከይድና ኢና መስርሕ። ሕጂ ኣነ እንታ ሓላፊት እያ ምና ንፍትን ነበርኩም ናይ ብራስስ መሪት ደኣ ከይትብልኒ እምበር ምና ንፍትን ነበርኩስ ፈቲና ኢና እቲ መስርሕ እዚ ኣይሰርሐን። እቲ ኩነታት ከዓ ይብርትዕ ኣሎ፣ ይውስኽ ኣሎ፣ ብዓቐን ይውስኽ፣ ብዓይነት ይውስኽ። ሓደ ግዜ ብፍላይ ክልተስ ብሓንሳእ ኣድሚት ኮይኖም ሆስፒታል። ኢማጂን ሕጂ ንዓይ እታ ዝፀልመተት ግዜ እያ ነይራ እሳ። ኣብ ሓንቲ ሰሙን ደይትመልሲ ክልተ ሰብ ካብ ናህና ኣድሚት ክትገብሪ ከለኺ እሞ ከዓ ሲሪየስ ማለት ኣዝዩ ብርቱዕ ናይ ኣእምሮ ነውፂ፣ ከመይ ጌርኪ ክትድቅሲ ሽዑ? ክትድቅሲ ትኽእሊ ዲኺ? ሕጂ እንታይ ዓይነት ይበዝሕ ኣሎ፣ እቲ ኩነታት ይበዝሕ ኣሎ፣ ገለ ክንገብር ኣለና ቀልጢፍና ናይ ግሩፕ። እሞ እቲ ግሩፕ ኖ ደሓን እቲ ሳይኮ ኤዱኬሽን፣ ኦኬ፣ ሳይኮ ኤዱኬሽን ተዋሂቡ እዩ ቅድሚ ሕጂ፣ እሱ ሓበሬታ ኮይኑ ኣሎ። ሕጂ ግን ተራፒ የድልየና፣ ሳይኮሎጂስት ዘለዎ ብሓንሳብ ኮይና እናሰራሕና እንዳማእዘናዮ የድሊ ገለ ኢልና ማለት እዩ። ሕጂ እቲ ከም ዝበልና ከም ዝበልክ ለላዕሊኡ እቲ ምፅራይ ብዙሕ ትኸዲ ኣብዚ መስርሕ እዚ ሕጂ ምትእምማን ትፈጥር ኣለኺ ማለት እዩ ምስቲ በዓል ሞያ። ኣድላይ ተኮይኑ ሽዑ ንውሽጢ ንኸይድ ማለት እዩ። ሕጂ ዝበልናዮም ካብ መጀመርታ እንታይ እቲ ኮድ ናይቲ ሕብረተሰብካ ክትጥቀም ኣለካ፣ እቲ ባህሊ ማለት እዩ። ሓደ ካብኡ መጀመርያ ነቶም ኣቦታት ትበፅሒ ኣለኪ፣ ድሕሪ ነተን ኣዴታት፣ ሽዑ እቶም መንእሰያት ኢን ጌርና ፈሊናዮ ማለት እዩ። ሕጂ እዚ ንዕኦም ሕጂ መጀመርያ ከመይ ንምንታይ ንፈላሊ ሰብኣይ ሰበይቲ ይሻለኪ ብሓባር፣ ከምቲ ትፈልጥዮ ንምንታይ ቀዳሞታ ሰብኡት እንታይ ኣንስቲ ቅድም ዘይከውን፣ ከምታት ነይሩ ኣትረኣዮ በልዎን ግን ነይሩ እዩ ከምኡ። እቲ ናሕናስ ሰብኣይ ርእሲ ገዛ ምዃኑ ሰብኣይ ዝወግሕ ኢኻ ትብል። እቲ ኣድላይ እዩ። እቶም ኣቦታት መጀመርያ መፂኦም ክርእይዎ ነቲ ትምህርቲ ነቲ ሴሽን ኣገዳሲ ይኸውን። ኣገዳሲ ኮይኖም ተረኪቦሞ ሽዑ ነተን ኣዴታት እውን ክመፃ ከተባብዕወን እዮም፣ ይሕግዝወን እውን ማለት እዩ ንክመፃ። እሳተን ከዓኒ ንደቀን ክልቲኦም ሰብኣይን ሰበይትን ኮይኖም ከዓ ነቶም ደቆም ስለ ዝረኣይዎ እቲ ጥቕሙ ክሕግዝዎም ይኽእሉ። ትኽኢልና ግን መንእሰያት ኢልኪ ተኸይድኪ ኣይሰርሓልክን ወይ ትኽኢልኪ ኣዴታት ኢልኪ ይዕንቀፋ። ሕጂ ከምኡ ጌርና እቲ ኮድ ሰሪሕና ከዓኒ፣ እሱ እቲ ቀንዲ ኣድህቦ ደሓር ትድህቦ ድገበርካ እንታይ እዩ እቲ ውፅኢት ገና ምሻለኪ ብመፅናዕቲ ብገለመለ የድልን ድዩ፣ ግን እቲ መጀመርያ ዘሎ ለላዕሊኡ መፅናዕቲ እንተሪእኽዮ ግን እቲ ቀፃልነት እቲ ሰብ ከየብኮረ መፅእ ሪኦሞ ማለት እዩ። ከምዚ ፓይለት ፕሮጀክት ዝብልዎ ማለት እኮ እዩ። ከምኡ እዩ ተረዲእኒ። ከም ፓይለት ፕሮጀክት ሕጂ እታ ናህናስ ከም ፓይለት ፕሮጀክት ኮይና ከይተረድኦም ንሕና ንሕውየት ኢልና ዝጀመርናያ ሲ እቲ ውፅኢታ ምስ ረኣይዋስ ፓይለት ፕሮጀክት ኮይና ማለት እዩ በቲ ባህሪኣ። ሕጂ እንታይ ተዓዚቦም እቲ ቅድም እቲ ናህና ኮሚኒቲ ከም ዝበልኩ ተጠርኒፍና ስለ ዝፃናሕ ተጠርኒፍካ ምፅናሕ ንብዙሕ ነገር እዩ ዝሕግዘካ። ሃንደበት መፂኺ ኮንክን ግሩፕ ሴሽን ኢልክስ መን እዩ ክመፀልኪ? መን እያ እዚኣ እንታይ ደልያ? ብዙሕ ነገር ኣሎ ማለት እዩ። ንሕና ግን ብሓንሳእ ዝፀናሕና ኢና፣ ብሓንሳእ ፀናሕና ብሓንሳእ ዝኸድና ኢና። ከምዚ የድልየና ኣሎ፣ ከምዚ ንኸውን ኣለና፣ ከምዚ ክንገብር ኢና፣ ከመይ ይመስለኩም? ሕራይ ትእከቢ በብናትኪ ማለት እዩ። ሕጂ እቲ እንታይ ሪኦም እቲ ቀፃልነት እቲ ተገዲስካ ምምፃእ፣ 24 ሴሽን ኢና ጌርና ኢማጂን። ሸሞንተ ነቦታት፣ ሸሞንተ ነዴታት፣ ሸሞንተ መንእሰያት። እቲ ኣድላይነቱ ምስ ተረኣየ ከዓ ሕጂ ከዓ ተወሲኹ ኣሎ ማለት እዩ። እንደገና ንቕፅል ኣለና፣ ዳርጋ 2 ዓመት ትኸውን ኣሎ ማለት እዩ። ኢማጂን። እቲ ርእስቲ ከ እንታይ ይኸውን ማለት ሕጂ? እቲ ርእስቲ ሕጂ እንታይ ተባሂልና፣ እቲ ከመይ ክገብሮ እየ ገለ ኢሉ ምስ ሓስብ ሳይኮሎጂስት ከዓ ምሻለክ ልምዲ ይፀንሖን ናይ ግሩፕ ሴሽን ምግባር። ኢማጂን እኮ እየ ዝገብሮ ዘለኹ እቲ ሳይኮሎጂስት ዓይኑ ገለ ፈተተ እናበለ። መሓዛና እዩ። ሕጂ እንታይ ተባሂልና፣ ደሓን ስትረስ ኢልና ኣይንጀምሮ፣ እዚ ፍግዕ ኢልና እዩ ስትረስ ኢልካ ምጅማር። ካብ መጀመርያ ንጅምራ እቲ ኦብስታክልስ ንዓና ኮይንና ዘሎ ዕንቅፋታት ኣብ ሂወት እዚስ እንታይ ኮይኑ እዩ? ኣነ ዋላ ክጅምሮ ክእል ምሻለኪ ኣነ ክጅምሮ ከዓ ይሓይሽ ኩሉ ግዜ። ንኣብነት ቋንቋስ ኣነ ሰብ ዓደይሲ ቋንቋስ ቆብቆብ እየ ዘብል ነይረ፣ ሕጂ እንታይ ኮይነ እቲ ቋንቋሲ ደኣብየኒ ዘሎ? ደኣብየኒ ዘሎ። ፅብቕቲ ፅብቕቲ ሕቶ። ብኣይና ጀሚርና መጀመርያ ከማን ዝክሮ ሽዕኡ እንታይ እሱ ስእልታት እንዳሰኣለ ሕጂ እታ ሓንቲ ተመሳጢርና ተመሳጢርና ይኮነስ ተዘራሪብና እንዲና ከመይ ጌርና ንጅምሮ እቲ ግሩፕ ሴሽን ገለ ሞር ካብ ዘረባ ብስእሊ ክንጥቀም ከም ዘለና ክንዛረብ መስክ ስእልታት እንዳገበርካ እቲ ኮንሰንትሬሽን ስለ ዝጎድለና ምስ ዘሎ ኩነታትና ስእሊ ግን እወ ይስሕበኪ ማለት እዩ። ሕብርታት እንዳገበርኪ ገለ ሕጂ ከምኡ እንዳገበርካ ኣስቱ ይሰርሖ ማለት እዩ። ብስእሊ እንዳገበረ እንታይ ኮይኑ እቲ ርእሲ ይስእሎ፣ እንታይ ኮይኑ ቋንቋ ደኣቢ ዘሎ፣ መገዲ ዝመፃናዮ ብሊብያ ብገለ የምፅኦ ብግቡእ እቲ ሰብሲ እዋይ እዚ ኮይና እየ በቃ ደኣብየኒ ደሎ እቲ ሽግር ስስኺ ደይኮንክስ እቲ ኩነታትኪ ምዃኑ እንድሕር ፈሊጥኪ ንባዕሉ ሓንቲ ካብተን ክሻ ዝጎድላ ዘለዋ እየ። ሓሚመ ድየ እንታይ ኮይነ ድየ ዝብል ዘሎ ማለት እዩ። ሰኒፈ ድየ ዝብል ነበረሲ ኣሃ ትብል ማለት። ሕጂ እቲ ካልእ እንታይ እዩ ዝፅቡቅ ነይሩ? ሕራይ ከምኡ ኮይንክስ ኣቢክ ኣሎ። ካልእ ሜላ ኸን ቋንቋ መትሓዚ ሕጂ እንታይ ንግበር? ፍታሕ። ፍታሕ። ሕጂ እቲ ፍታሕ ከዓኒ ቅድም ናባኸ እዩ ዝገድፎ፣ ናብ ኩላህና ኢና ንገድፎ። ኣነ ከምዚኣ ገይረ ፅንዕ መሊአ ይሰምዕ ብል ገሊኣ ደግም ገሊኣ ኣብ እዝነይ ሰኪዐ ድቅስ በዓል እዩ ተወኒልካ። ሕጂ እቲ ሰብ ደስ ዝብለካ ከዓ ነፃ ኮይኑ እዩ ዝዛረብ። ሕጂ ኣነ እታ ናይ ሳብሪና መስትያት ገይረ ዝበለታ ይፍትና፣ መስትያት ኮይነ ዛረብ ነቲ ኣክሰንት ማለት እዩ። ገሊኡ ንሰምዖ ገሊኡ ደጋግሞ ከምኡ እንዳበልኪ ትሰምዒ፣ እሱ ከዓ ገለ ቲፕ ይህበኪ ተወሳኺ። በቃ ሒዝኪ ሓንቲ ሒዝኪ ከድኪ ኣለኺ። ኣውሪድክያ እንደገና ከዓ ገለ ጥበብ ከዓ ሒዝኪ እታ ኔክስት ግሩፕ ሴሽን ክትመፅሲ ባህ ኢሉ ክትመፅእ ማለት እዩ። ተረዲኒ ብዘይ መጠን። ያ ናይ ሓቂ ናይ ሓቂ እቲ ናትኪ ንቕሓት ከም ሽምኪ ዝብለክ ብኸምኡ እየ ኣስተውዒልክሉ ኩሉ ሪኢኺ ገለ ከምኡ ምፍታንኪ እዚ እኮ ቀሊል እኮ ኣይኮነን። ምክንያቱ ዝበዝሕ ሰብሲ ክሳይ እዩ ዝኾን በቲ ሓንቲ መገዲ ኢና ንፈልጥ። እቲ ሓንቲ መገዲ እንድሕር ደይሰሪሓ ከዓስ ኣይሰርሐትን ኢልካ ክንዲ ትድርብያስ መሊስካ ተንውሓ ነታ መገዲ ሱቕ ኢልካ ትኸይድ ክትመፅያ ገለ እናበልካ ሱቕ ኢልካ በታ መገዲ ትቕፅል። ሕጂ ኣብታ ናይ ክስታይ ቁርብ ክትዛረብና እሞ ንቕሓት ድሓር ናይ መወዳእታ ከዓ ካልእ ሓንቲ ሕቶ ኣለሃኒ ድሓር ክንዓፁ። እቲ ኣብቲ ናይ BBC ገለ ሰዲድክለይ ነርኪ እቲ ፅሑፍ ወላ እቲ ዝተዛረቡ ወላ እቶም ኣመሓደርቲ ወላ እቲ ሜየር ኢልኪ ነርኪ ገለ ገለ እሞ እንታይ እዩ እቲ ፍሉይነት ስለ ዘስተብሃሉ ድዮም ክንመፅእ ኢና ክንበፅሖ እቲ ቦታ ሕቶ ኣለና ዘበሎም ምክንያት እንታይ እዩ? እዋይ ኣዋላ ንዓይ እንድዩ ዝገርመኒ ማለት እዩ። ስጋዕ ክንዱ ቆላሕታ ዝረክብ ኢለስ ኣይሓሰብኩዎን ኣነ። ቅድም ይሕዝነኒ ከም ዝበልኩኺ ኮንግራቹሌሽንስ እንኳዕ ሓጎሰኪ ገለ መለ ገለ ክብሉኒ ከለዉ ደስ ኣይበለኒ ምሻለኪ በቲ ፀገም ናይ ኣሕዋትካ በቲ ሽግርን ሲ ካልእ ነይሩ እንተዝኸውን ዶ ደስ ምበለኒ ከም ሰብ ኣነ ማለት እዩ። ካልእ ነገር ጌርና ተንኸውን እየ ደስ ምበለኒ ነይሩ። እዚ ግን ቃንዛን ሕማምን እዩ፣ ፔይን እዩ ሽሙ ኮይኑ ግን ደሓን ከዓ ኢለ ማለት እዩ። ድሓር ምሻለኪ ሕስብ ኣቢለ ከም ገለ ኢሞሽናል ምስ ኮንኩ ሕስብ ኣቢለ ምስታ ሓላፊተይ ብፍላይ ብቐረባ ግን ደሓን ኢለ እንድሕር ከምዚ ኣፍልጦ ረኺቡ ኣብ ካልእ ከዓ እንድሕር ከስርሕዎ ጀሚሮም ንኻልእ ከዓ ተራቢሑ ፅቡቅ እምበር ሕጂ ከምዚ ትዛረቡ ዶ ገለ ክብሉ ኣይፈቱን እዩ ክዛረብ ማለት እዩ። ከምዚ ኢንተርቪው ገለ ከግብሩኺ በቃ ደስ ኣይብለንን ማለት እዩ። ዕግት ይብል ደስ ኣይብለንን። እንታይ ይስምዓኪ ንቕሓት ኣይተረዳእክን። እቲ ኣታ ከም ገለ ዝስምዓኪ ናይ ሕውየት ዶ ይኮን? እቲ ሕውየት ክትሓስቢ ከለኺ እቲ ቃንዛ ድዩ ዝረኣየኪ ኮይኑ? ብሓንሳእ ድዩ ዝረኣየኪ ኮይኑ? ኣብኡ ክንወድቕሲ ኣይነበረናን ይብል ማለት ምሻለኪ። ኣብዚ ክንወድቕሲ ኣይነበረናን። ብውድቀት ናቶም ከዓስ እዚ ምሻለኪ እዚ ስራሕ ኮይኑ ኣይውሽ ካልእ ስክሰስ ካልእ ነይሩ ተረዲእኒ። ኣጉሊሑ ኣርእዩኪ ማለት እዩ እቲ ኩነታት ተረዲእኒ። እንተዝኸውን ኢለ ማለት ኣነስ ኣብ ካልእ ተሳቲፈ ነይሩ ትኸውን ኣብ ካልእ ኣብ ቃንዛ ዘይኮነ ኣብ ከምዚ ማለት ግን ስቲል እዚ እውን ለውጢ እንድዩ ነቲ ቃንዛ እንድትሕውየነ ክኸውን ዘይነበሮ እዩ። ግን ኤኒወይ እዚ ሽዑ ዝመፀኪ እንድዩ። ሕጂ እቲ ንሳቶም እቲ ቆላሕታ ዝገብሩ እንታይ መሲልኪ ንሓደ ሰብሲ ብዙሕ እዮም ዘጥፍእሉ። ኣብዚ ኤውሮጳ ትፈልጢ ኢኺ ኢንሹራንስ ስለ ዘሎ ሕክምና ሓሚሙ ዝመላለስ ሰብ ብዙሕ መርመራታት እዩ ዝገብር። ብፍላይ ኣብዚ ዘለናዮ ሃገር ማለት እየ ብዙሕ እዩ። ሕጂ ነዚ ኢኺ ተርእዮም ትፍትኒ ዘለኺ ከምዚ እንድሕር ጌርናስ እዚ እውን ክጎድል ይኽእል እዩ ኢኺ ትብሊ ማለት እዩ። ኣብቲ እቲ ሰብ ክሓዊ እንድዩ ኮርስ ግን ነቶም ፖለቲሻንስ ኣብ ምሕዋይ ከዓ እቲ ገንዘብ እውን ምሻለኪ እዚ እዚ እውን ከምዚ ክኸውን እዩ ኢኺ ትብሊ ማለት እዩ። ሕጂ እንታይ ኢና ተዓዚብና ማለት እዩ እቲ ሰብሲ ንኣብነት እዚ ሳይኮ እንታይ ዝበሃል ብኔዘርላንድ መፀኒ ዘሎ ብእንግሊሽ ባዕልኺ ትብልዮ። እዚ ቃንዛ ዝስማዓኪ ኣካላትኪ ሳይኮሶማቲክ ሳይኮሶማቲክ ኮምፕሌይንስ እዚታት ሲ ብርቱዕ እዩ ኣባና ማለት እዩ። ኣብ ኣወዳት ኣሎ፣ ኣብተን ደቂ ኣንስትዮ ኣሎ ማለት እዩ። ሕጂ እዚ ኮምፕሌይን እዚ ስኒ ረብሪቦም እዮም ኖ ምሻለክ ብሕክምና ረብሪቡ እቲ ክረኽብዋ ኣይክእሉን እዮም። እቲ ሰብ ከዓ ለሚሱ እዩ ዘሎ በሰንኪ እቲ ኩነታቱ ሕማሙ። ሕጂ ኣብዚ ግሩፕ ሴሽን ጌርኪ ግን እቲ ሰብ እንታይ ይርድኦ ኣሎ መሲልኪ? ይቕበሎ። ኣብቲ ግሩፕ ሴሽን ክንገብር ከለናስ እቲ ሕማም ሲ ሕማም ናይ ፊዚካል ደይኮነስ ናይ ኣእምሮና ፀቕጢ ዝመፀ፣ ብቲ ትሮማ ዝመፀ በሰላና ዘምፅኦ ምዃኑ ምስ ፈለጠ ሕክምና ምምላስ እዩ ዝገድፎ። እንታይ ደኣ ይፍትን? ኣብ ገዛ ርእሱ ክሰርሕ ይፍትን ኣብቲ ምሕዋይ ናይ ውሽጢ ክቕበሎ ክርድኦ። ምሻለኪ ካብ ምስቶም ሓካይም ዜማ ይፈልጡን እዮም መላለሱኒ ጥራይ ናብ ካልእ ሕክምና ናብ ካልእ ሰከንድ ኦፒኒየን ሳልሳይ ገለ ትመላለስ፣ እዚ ኣብ ነብስኺ ትሰርሒ ማለት እዩ። ሕጂ እዚኣ ኢና ጌርና። እዚኣ እውን ምስዛ ናይ መወዳእታ ሕቶ ዘለሃኒ ብኸምኡ እዩ ማለት ብዘይ መጠን እዚ ሲ እንታይ እየ ዝሓስብ ዘለኹ መሲልኪ ንቕሓት ኣይኑ ክንደይ ግዜ ኢኹም ኢለኪ ንዓኺ ብውልቂ እዚ ሲ ከም ሞደል ክውሰድ እየ ድብል ኣነ። ምክንያቱ ካልእ እዚስ ምዃኑ የሕዝነኒ ምባልኪ ተረዲእኒ ኣለዎ። ንቕሓት ከምኡ ክስምዓኪ የብሉን ክብለኪ ይክእልኒ፣ ግን እቲ ዝገበርክዮ ከዓስ ዝተገብረ ኮይኑ ይስምዓንን ኣነ ዘይፈለጥኮ ካልእ ቦታ ተገይሩ ክኸውን ይኽእል እዩ። ኣይተገብረን። ከም ሞደል እንድሕ ተወሲዱ ፓይሎት ፕሮጀክት ጌርኩም ኣብ ካልእ እውን ከምኡ ዓይነት ተተገይሩ ሲ እዚ ኩሉ ንዛረበሉ ዘለና ናይ ሕወስኒ ከምዚ መሰረት እቲ ባይታ ሱቕ ኢለ ኣይኮንኩን ክሳይ ዝበልኩኺ ፈላሚት ሰውራ ዝበልኩ እናሰሓቑ ከምኡ ኢለኪ ግን ናይ ሓቂ እየ ከዓ። ሕጂ እዚ ሲ ብምሉእ ክሪኦ ከለኹ ኣነ ናብቲ ሞያ ስለ ዘለኹ እቲ ናይ ፍወሳ ናይ ሕውየት ናይ ከም ተራፒስት እቲ ትብልዮ ሲ ኣነ ከምዚ ገሊኡ ማለት ሲ ኣይመስለንን፣ እዚ እንድዒ ብካልእ ደኣ እምበር ምስቲ ናይ ጥዕና ናይ ኣእምሮ ኣይከይን እዩ ድብሎ ተትህሉ ነይሩ ምተዛረብናሉ ነርና። ግን እቲ ዝገበርክዮ ብምሉኡ ሲ ብናትኪ ርድኢት ኣብኡ ከለኺ ንቕሓት ስለ ዘለክስ ኣእቲኽዮ ከምቲ ዘሎ በቲ ናይ ባህሊ ኣወሃሂድኪ። ሕጂ እዚ ናይ ሳይኮሶማቲክ ንብሎ ዘለና እቲ እምሮ ነውፂ ክህልዎ ከሎ ምስ ተሃስየ ንኣካላትና እውን ሃስዮ ማለት እዩ። ሳይኮሶማቲክ ነቲ ሶማቲክ ኣካል ማለት እዩ። ነዚ ከዓ ብናትኪ ጥበብ ከዓ ናይ ጥሽ ጌርኪ እዚኣ ናይ ጥሽ እውን ቁሩብ ኣይኖ ከም በይና እውን ኣርእስታ ክገብረላ ምደለኹ ካልእ መዓልቲ በይና ንገብረላ። ንሕጂ ግን ኣሕፅር ኣቢልኪ ምስቲ ዝረኣኽዮ ምስቲ ናይ ኣዴታት ቁስሊ ዘለዎ እንድሓር ምስ ተረድአን እቲ ናይ ኣእምሮ ምዃኑ ሕክምና ምምልላስ ወላ ሓንቲ ከም ዘይኮነ ማለት ወላ ሓንቲ ክኸዳ የብለንን ወይ ክኸዱ የብሎምን ዘይኮነስ ናይ ኣካላዊ ጥዕና ፀገም የብልክንን ይበሃላ ወይ ይበሃሉ። ሽዑ ዓቕልኻ ምስ ፀበበካ ኢኻ ሽዑ ወላ ናይ ምሻሎ እዚ ናይ ባህላዊ ፍወሳ ገለገለ ኢልና እውን ከብዓልና ኣብ ገዛና ገለ ንፈታትን ኢና ምስ ጠፍኣና ዓቕልና ዝፀበበና። ግን ንስኺ ሕጂ ምስቲ ዘለኪ ርድኢት ናይ ኣእምሮን ናይ ነርስ ምዃንክን ናይ ኣካልን ርድኢትን ጠማሚርኪ ናይ ባህሊ እቲኺ ናይ ጥሽ ከዓ ጌርክለኹ ቁሩብ ምሳኻ ከተዕልልና። ሕጂ እዚ እያ ከም ዝበልኩ ይተኣሳሰር እንዲ ኩሉ። ሕጂ ኣነ እንታይ ክሓስብ ጀሚረ መሲልኪ? እቲ እተን ኣዴታት ይርአን ኩለን በቃ ኣብ ዝተወሰነ ግዜስ ጠዋዋዕ ኢለን ማለት እዩ ኣለኪ። ካልእ ኣብ ካልእ ነጥፎ ግሩፕ ከዓ ምሻ ኣሎ ኣብቲ ገዛ ዕቤት ከዓኒ ኣብኡ ከዓ ኣዴታት ብዙሕ እየ ዝሕግዝ ኣዴታት ማለት እዩ። ሕጂ እቲ ዝሰምዖ ኩሉስ ቃንዛ ጥራይ እዩ ናይ ኣካላት ማለት እዩ። እቲ ናይ ኣእምሮ ግደፍዮ ንሰምዖ ዕላል ደስካሕክሕ እንድዩ፣ ግን እቲ ሰብሲ ኣይ በቲ ኣካላቱ ደቂሱ ኣይ በቲ ኣእምሮኡ ደቂሱ ምሻለክ ተሳቂዩ። ሕጂ እንታይ ኢኻ ክትገብር? ፍታሕ ካብ ዓቕሊ ፅበት እኳ ኢኻ ትፍትን ዝኾነ ነገር ምሻለኪ። ሕጂ እቶም ሓካይም ክርድእዎ ይከኣሉን ኣለዉ፣ ክርድእዎ ይከኣሉን ኣይኮኑን ከዓኒ በቲ መርመራታት ዝገብርዎ ዘለዉ ድረ ነገር የለን፣ ያ ድረ ነገር የለን። እታ ሓንቲ ምስ ሰኣኑ ከዓ ናብ ሳይኮሎጂ ኪድ እዮም ዝብሉካ ማለት እዩ። እሳ ከዓ ንሕና ይንኸዳን ኣይንገብራን ኣለና ማለት። ሕጂ እሳ እታ ግሩፕ ሴሽን ምስ ጌርና ኣለና ኦኬ ኣብኣ ሕጂ እታ ሓንቲ እታ ምርዳእ መፅያ ምሻሎ ምርዳእ ኩሉስ ብምርዳእ ድሕሪ ተረዲእኪ ተወሓደት ደቂስኪ ትሓድሪ ካንሰር የብለይን ኢልኪ ከማን ትሓስቢ ማለት እዩ። እሱን በዓል ሓደ ኣጉዲልኪ ካብ ትኽሻ ዝበልናዮ ማለት እዩ። ኣብቲ ግሩፕ ተጉድሎ ማለት ናይ ሓባር ነገር ትደጋገፉ እውን ኣቲ ሳብሪና ርእስኺ ዝሕመኪ ዘሎ እንታይ ዶ ሰሚዕኪ ዓዲ ደዊልኪ ነርኪ ከምኡ ንበሃሃል ነንሓድሕድና you know። ሕጂ ምስቲ ሓደ ነገር ምስ ፈለጥካ ምስ ተረዳእካ ሕጂ እንታይ ክሓስብ ጀሚረ? ዓባያታትና ሲ እቲ ናብራስ ከቢድ እዩ ነይሩ ኣብ ዓድና ምሻሉ ጉልበታዊ ስራሕ እቲ ማሕበራዊ ጉዳይ ካብዚ ቀሊል ሲ ኣይኮነን፣ ካብ ዘለናዮ ይኸብድ። ከመይ ኢለን እየን ዝሰግርኦ ነይረን? ሓደ እቲ ቡን ክንድምታይ ክሕግዘን ከም ዝነበረ ይረኣየካ ማለት እዩ። እቲ ጉጅም ትብልዮ። ካልኣይ ኣብኡ ይነፍስ ኣሎ፣ እቲ ግሩፕ ሴሽን ስሲ እዩ። ሰለስተ ኣርባዕተ ምስ ኮንክ ስሳ። እታ ካልኣይቲ ከዓ እቲ ጥሽ ሕጃን ሓቂ ጥሽ ብዙሕ ኣይረኣኽዎን፣ ርእየ ክብለኪ ይክእል። ኣብ ሱዳን ኣሎ እንድዩ፣ መመላኽዒ እዩ ከም መብዛሕትኡ ግዜ ዝጥቀማሉ ምርዓዋ ከለዋ ገለ። ኣብ ኤርትራ ዓባይና ትገብር ነይራ እያ፣ ገዛ ማንዳ ጎረቤትኪ ማለት እዩ። ይሪኣ ነይረ ማለት ነይራ ትገብር፣ ግን እቲ ዕሙቕ ዝበለ ፍልጠቱ ገለስ ኣይነበረንን። ግን እሱስ እንታይ ገለ ሓደ ጅንዜና ኣብ ዘሎ ኣዴታት ይሓት እቲ ጥሽ ገለ። ሓንቲ ከዓ ተመክሮ ነይራትኒ፣ ናይ ሓፍተይ ምስ ሓረሰት ከዓ ጥሽ ምስ ተሸገረት ናይ ጸባ ገለገለስ ማማስ ከም ዝገብሩ ነይሮም ኣብ ሕክምና በዓል ኣቦኺ ገለ ኢላስ ጥሽ ክትገብረላ ንሓፍተይ ይዝክር ማለት እዩ። ድሕሪኡስ ሓውያ ኣብቲ ካልኣይ ሳልሳይ መዓልቲ ምሻለኪ እቲ ጸባ ዝነበረ ሽግር ድዩ ብዙሕ ነገራት ጸገማት ዝነበረስ ተፈቲሑ ማለት እዩ ብጥሽ። ሕጂ እዚስ ኣሎ ርእስኺ ንሱ ይድውል እሞ ምስቲ ናይ ኣዴታት ትሓስብዮ ከዓ ከመይ ገይረን ሓልፋ ሕክምና ነበረ ገለ ነበረ ሲ እዚ ኩሉ 10 ቆልዑት እንዳወለዳ ምስኡ ማሕረስ ዶ ምስኡ መጥሓን ዶ ገለስ እንታይ እቲ ምስጢሩ ምኸዓ ይፀንሓ ብጀካ ሓርሲ ሞት ዘየጋጢምወን ሲ ዕድሜአን ድሓን እዩ ነይሩ እተን ቀዳሞት ማለት እዩ። ሕጂስ እዚ ጢሽ ሲ ኣይተፃሕፈትን ከምዛ ዝበልና ናይ ቡን እምበር ገለ ስህልዋ እሞ ደይ ንፍትና ገለ ትብል። ሕጂ እዚ ሶና ገለ ኣሎ እንድዩ፣ ግን እቲ ሶና ከምቲ ሳይኮሎጂስት ንበሎ ደይ ንፈልጦ እዩ። ሓደ ሰብ ካብ ብዝፈልጦ ኣፕሮች ክገብሮ ከለካ ዝበለፀ ክብል ጀሚረ ማለት እዩ። ሕጂ ክእክብ ጀሚረ ሽዑ እቲ ጥሽ ዝኸውን እንታይ ዝግበር እንታይ ዝድለ ገለ ክኣኻኽብ ጀሚረ። ሕጂ መጀመርያ ብሓንቲ ዝቐርባ ሰብ ድምፃውን ሰይደልኪ ነይረ። ተጋዳሊት እያ፣ መውጋእቲ ኣለዋ ኣብዚ ናብ ሕቖኣ ዓንዲ ሕቖኣን ሕጂ ብርቱዕ ቃንዛ ብርቱዕ ገለ መለ ኣለዋ ማለት እዩ። ብኣኣ ንሳ ኩሉ ክፍት ስለ ዝኾነት ሓቢረ ማለት እዩ። ንከምዚ ክንፍትኖ ብኣኺ እሞ እንድሕር ሰሪሕልኪ ከዓ ነተን ካልኦት ከዓኒ ኢለ ነጊረ ማለት እዩ ንዓኣ። እሳ ከዓ ፈቃደኛ ኮይና በቃ ፕሩፍ ኮነ ንብል ዞም ዓዲ ናይ ፕሩፍ ታሽሙ ኮይና ሳምፕል ኮይና ማለት እዩ ትገብሮ ነይራ። ሕጂ እሳ ሰሪሑለይ ማለት ደቂሰ ሓዲረ ገለ መለ ትብለኒ ማለት እዩ። ኣነ ከዓ ይሕጎስ በቲ ድሓር ሕጂ ወላ እዞም ሰማዓቲ እውን ኣነ እውን ክፈታትሽ ክጅምር እየ። ናይ ጥሽ ዝተፃሕፈ ክቡራት ተዓዘብቲ ሰማዕቲ ጥሽ ዝተፃሕፈ ተለኩም ኣብቲ ኮመንት ፀሓፉልና ወይ ኣብ ገለ ክርከብ ዝኽእል። ምክንያቱ ሲ ኣነ ቁሩብ ማስ ኣብቲ ብዛዕባ ናይ ጥሽ ስለ ኣነ እውን ኣይፈልጥን እየ፣ ግን ስለ ዘይፈልጥ ቁሩብ ግን ክሳይ ወላ ሓደ ዝተፃሕፈ የለን ክብሲ ይኸብደኒ። ምክንያቱ እዚ ኩሉ ግን ከይኮን ከዓ ክእል የሕዝን እዩ። ድሕሪ ወላ ሓደ ዘይተፃሓፈ ሎሲ ዘይመጠን እንዳሕዝነካ ግን ምናልባት እየ ዝብል ኣለኹ። ምናልባት ገለ ዝፀሓፍዎ ገለ ተቐመጠ ዶ ኩሉ ገለ ኢለስ ምሳሎ እቲ እንታይ ሪኦም እዮም ከምኡ ገይሮም ኣንስቲ ተኮይኖም ሕጂ እንታይ እዩ ነይሩ? ሕጂ በቲ ድሰምዖ ኣነ እንታይ ኣለዎ ንኣሓት ናይ ፀረ ረኽሲ ገለ ሕጂ እንታይ እዩ እቲ ዕንጨይቲ ድዩ ንምንታይ እዮም ከምኡ ገለ ገለ ከምኡ ዓይነት ፍልጠት ዝኸልየና እኮ እዩ። ናይ ፀረ ረኽሲ ጥራይ ድዩ ካልእ ከ እንታይ ኣለዎ ገለ ዝብል ሲ ወይ ነንስቲ ምፂና ቃለ መጠይቕ ክንቀስ ነግብረ ኣዴታት ዓበይቲ። ኣነ ሓደ ካብቲ ዘጉየኒ እኮ እሱ እዩ ምሻለኪ እቲ ዓዲ ክምለስ ዝኽእል ተዝኸውን ንኤርትራ ገለ ይብል ማለት እዩ። እቲ ጫፍ ቦታ ከይድኪ ኣብቲ ናይ ብሓቂ ዓበይቲ ዘለዎ ከይድካ መፅናዕቲ ትገብሪ ትፅሕፊ ትሓቲ ምሻለኪ። ሕጂ ዓቐን ኩሉ ግዜ ኖ ሜዠር እንድያ ግን ድሓን እቲ ዓቐን እፅንሓልና ግን እቲ ሓበሬታ እንተተዋሂብኪ ግን እንድሕር ሒዝክዮ ፅቡቅ እዩ ማለት እዩ። እቲ ንምንታይ ሕጂ እቲ ባዕልኺ ትብልዮ ኣሎ ንኣብነት ሙቐት ሰርኩሌሽን ይሕግዝ እዩ፣ ብላድ ሰርኩሌሽን ኣክቲቭ ይገብሮ፣ ማስል ሪላክስ ይገብር። እዚ ንፈልጦ ኢና ናይ ሙቐት ነገር። ነርስ ከዓ ስለ ዝኾንክ ከዓ ተተሓዝዮ ኣለኺ ባዕልኺ። እወ ሕጂ እቲ ሙቐት ምክንያቱ እዚ ናይ ሆት ኣፕሊኬሽን ትጥቀሚ ኢኺ ከምዚ ሰብ ኣብዚታት ክትሓዝ ከሎ ገለ ትጥቀሚ ኢኺ ነቲ ሙቐት እሱ ኣለዎ። ልዕሊ ኩሉ ግን እታ ጢሽ ትብል ማለት ጢሽ ገይረ ናይ ዓዲ ምሻል ምስቲ ናትኪ ኮኔክት ምግባር ሲ ክንዲ ምንታይ ከም ድሕውየካስ ደዘኻኽረክ ደተሓዘክ ኣሎ። ዋላ ስቕ ጢሽ ኣይትግበር ዓባይ ክትዘክረኪ ኣእምሮክስ ንድሕሪት ተመሊሱ ፍወስ ማለት ቁሩብ ካብቲ ህልው ኩነታት ናይ ፀቕጥን ገለን ኣውፂኡስ ኣብ ፅቡቅ ምሽ ከምዚ ትብልዎ ኢኹም ዓይንኹም ዓሙቱ እሞ ትፈትዎ ቦታ ኪዱ ገለ ጋይድድ ሜዲቴሽን ጋይድድ ሜዲቴሽን እወ። ከምኡ ትበሃል ኢኻ ምሽ? ከማ እያ እዚኣ፣ ዓይንኺ ቋሕ ኣቢልኪ ከለኽሲ ንዓዲ ትምለሲ። ልክዕ፣ ልክዕ። እሳ እሳ እቲ ብጀካ እቲ ንብሎ ዘለና ብላድ ሰርኩሌሽን፣ እቲ ሙቐት ነቲ ማስል ሪላክስ ዝገብሮ፣ ከርበ ተጠቒምኪ ድዩ፣ ሼፕ ተጠቒምኪ ድዩ፣ ነቲ ረኽሲ ንብሎ፣ ኣሮማ ተራፒ፣ ኣሮማ ተራፒ ሕጂ ጨና ንበዓሉ ምሽ ክታይ እውን ዕጣን እውን ረሲዕናዮ ምስታ እውን ዕጣን መፅናዕቲ ቁሩብ ዝገበርዎ ኣሎ። እዚ ፍራንኪንሰንስ ዕጣን ንሱ ባዕሉ ንቃዝኖት፣ ካብ ቃዝኖት የጋላግል እዩ ዝበሃል። ኣነ እውን ተሞኪረላ እየ ብዕጣን፣ ናይ ዕጣን ክስታይ ውልፍቲ ኣለዎ ኩሉ። እቲ ጥሽ እውን እንታይ ይጨኑ ገለ ህልዎ ኮን ኣብቲ እቲ ጨና ገርመኪ እቲ ሰሚዕክዮ እንትኾኒ ሰይደልኪ ነይረ ብድምፂ እቲ ሕጂ ዋላ ቡን ሕጂ ኣነ ዕጣን ገይረ እየ ዝገብሮ ምሽ ኣለኪ። ሓቂ ሓሽት ተተዓባበየ ካብ ዕጣን ወፃኢ እንድዩ። ሕጂ ይስንብዱ እዮም ንባዕሉ ኣደይ ክትርእየኒ ከላ ዕጣን ገለ። ሕጂ ሓደ መሓዛና ኣሎ ብፍላይ እዛ ናይ ጠንቄ ጀሚርክያ ዲኺ ገለ ብላ፣ ኣንታ እዛ ናይ ጠንቄ ትፍውስ እያ ኢሎማ ከለላይ ትበላ ገለ ይብሎ ማለት እዩ። ብደይ ዕጣን ዳ ቡን እንታይ ትርጉም ኣለዎ በልዮም። እንታይ ትርጉሙ? ከም ዝበልኪ እቲ ሽታ ይመልሰኪ እዩ። ሓደ ግዜ ክገርመክስ ኣሎ ከምዚ ከምኡ እዩ ናይ ሳይኮሎጂ እውን ንሱ ምስ ናይ ኣእምሮ ዝተሓሓዝ እዩ፣ ንነጥፎ ንጥፈታት ማለት እዩ። ውፅእ ዝበለ ካብቲ ስራሕናስ ገለ እስከ ንግበር ኢልና ማለት እዩ። ካብቲ ስራሕና ወፃኢ ብናህና ሕጂስ እቲ ዝክሮስ ገሊኣ ምግቢ ሰሪሓ መፅያ ገለ ገለ ገይራስ ኣነ ከዓ ፍልይ ዝበለት ቡን ክገብረሎም ፍልይ ዝበለት ክኸውን ኢለስ ሓሲበዮ እውን ኣይኮንኩን። ነቲ ፍሉይነት ጥራይ ነቲ ቡን ከዓ ቡን ከዓ ስለ ዝሰትዩ ቡን ገይረ ዲዘርት ብናይ ዓድና ቡን ኢልና ማለት እዩ። ምስ ገበርኩሲ ሓደ መፂስ ኣደይ ዘኪርክኒ ገለ ኢሉ ብለክስ ከም ገለ ኮይኑ እቲ ዕጣን ደይ ጥልያን እዩ ደይ ዝፀበኽዎ ማለት እዩ። ዕጣን ኣብ ትገብሩ ዲኹም ገለ ናይ ቤተክርስትያን ቤተክርስትያን ክኸይድ ከለኹ ምስ ኣደይ ዕጣን ገለገላ ዘኪርክኒ ገለ ኢሉኒ። ዋይ ኣነ ሶሪ ገለ ኢለ ኖ ኖ ፅቡቅ ሜሞሪ እኳ እዩ ግን ናፊቀ ኢሉኒ ማለት እዩ። እዚኣ ኸ ከም ሓንቲ ክውስኸላ ደሊ ንቕሓት እዚ ጨና እዚ ኦልፋክተሪ ዝበሃል ናይ ጨናን ምስ ሜሞሪ ናህና ብዘይ መጠን እዩ ጥብቕ ዝበለ ክስታይ ዘሎ ብርትዕ ዝበለ ዝተሓሓዝ እዩ። ምክንያቱ ሓደ ነይሩ ፀሓፋይ ረሲዐዮ እምበር ሓደ ዓብዪ መፅሓፍ ዝፀሓፈ ጨና ገለ ጨኒዎ ናይ ብንእሽትኡ ከሎ ዘዘከሮ ነዲኡ ድዩ ዓባዩ ገለሲ ብሙሉእ እቲ ክስታይ ከፊትሉ ተዘክሮ ናይ ብንእሽትኡ ከሎ ገለስ ብኡ ተመርኮሰስ መፅሓፍ ዝኣክል ፅሒፉ እታ ጨና ተዘይተጨንወንስ ክፅሕፎ ኣይምኸኣልኩን ኢሉ። ሕጂ እቲ ተዘክሮስ ብርቱዕ እዩ ዘሎ ምስ ጨና ክብል እየ። ሕጂ ምሻልኪ እዚ ናይ ዕጣን ድመምፀኽዮ እንድዩ እዚ ናይ ጥሽ ከዓኒ ኣብዚ ዝበልኩ ዝሓፍትና ከምዚ እቲ ቴንሽን ዝነበረ ብስታቴስቲ በቃ ሪላክስድ ኮይነ ደቂሰ ኢላኒ ማለት እዩ። ሕጂ እዚኣ ሓንቲ ናይ መጀመርያ እንተሽሙ ኮይንኪ ትኾኒ ህንጡይነት ገለ ኣነ ባዕለይ ኢኻ ኔጌቲቭ ድብል ማለት እዩ። ህንጡይነት ደኣ ከይትኸውን ገለ ካልኣይ ከተፍርስዮ ደሊኺ ምእንቲ እታ ናይ ሓቂ ክትረኽብያ ደሊኺ። ኣብቲ ካልኣይ ምስ መፀት ከዓኒ ከምዚ ርእሳ ሓሚማ ሰዓል ገለ በዚ ዓይና ገለ ከምታት ነይራ እሞ ደይተርፈኪ ገለ ኢለስ ኖኖ ክገብር እየ ምስ ገበረት ሕጂ ጠፊኡ ማለት እዩ። እቲ ዓይና ዝነብዕ ነበረ ኖርማል ትክ መሊሱ ከም በዓል ዝግብኦስ ዝነብዕ ነበረ ገለ ጠፊኡ ገለ ገዛ ምስ ከደት ከዓ ንፅባሒቱ ሰይድሃለይ ከዓኒ ለውጢ ከም ዘሎ ማለት እዩ። ሕጂ ሳ ቀፃሊ ክትገብሮ ጀሚራ ማለት እዩ። ምስ ጠቐማ ከዓ ኣብቲ ግሩፕ ሴሽን ኣብቲ ንገብሮ ናይ ተሓቢእናስ ነዊሕና በይንና ከይድና ክብለኪ ኢለ ኣብቲ ግሩፕ ከዓ ከምዚ ሰሪሑ ትብለን ጀሚራ ሕጂ እሳተን ከዓኒ ኣብ ዝሓለፈ ብፍላይ ብሓንሳእ ኮይነን ብዙሓት ኮይነን መፂአን። ሕጂ ኣነ ንምንታይ ብዙሓት ብሓንሳእ ክመፃ ዝደልየን እቲ ጥሽ ጥራይ ኣይኮነን እቲ ማለት እቲ ቅድም ንመልክዕ ኣይኮነን እቲ ጥሽ ንሕና ንጥቀመሉ ማለት እዩ። ተወሳኺ ክኸውን ሕማቅ ኣይኮነን ንቆርበት ንመልክዕ ማለት እዩ። ግን እቲ ቀንዲ ነቲ ስነ ኣእምሮ ሕውየትን ቃንዛን ስለ ዝኾነ እቲ ብሓንሳእ ክመፃ ከለዋ ብሓንሳእ ተር ኢለን እንዴን ጥሽ ትገብራ ማለት እዩ። እቲ ዕላል ኣለዎ እቲ ጥሽ እንዳገበርካ ከለኺ ንባዕሉ ተራፒ ግሩፕ ተራፒ ጥሽ እናገበርካ እቲ ናይ ገዛ ርእሰን ግዜ ካብ ቆልዑትን ካብ ገለን ኩሉ ተፈልየን ማለት እዩ። ዕላል ኣሎ ንሓድሕደን ድዕልልኦ ድዝክርኦ ኣለወን ፍሉጥ እቲ ጥሽን ገለ እንዳገበርካ ከለኺ ከይተፈለጠኪ ይኣክል እቲ ግዜ ማለት እዩ። እቲ እውን ንጥቀመሉ ኣሎ ኦፍኮርስ እቲ በቲ ሞያዊ ማለት እዩ። ዲቶክስ መፅረይ ኢልኪ ትሰትዮ ኣሎ፣ ገለ ኣሎ። ትምገብዮ መግቢ እውን ከምኡታት ማለት ኩሉስ ኣወሃሂድኪ ክትገብርዮ፣ ግን ኣብቲ ናይ ስነ ኣእምሮ ደሓን ንክንመፅእ፣ እታ ቀንዲ ብግሩፕ ትፅብቑ ድሕሪ እቲ ምሕፃበን ምስ ወድኣ ኣብዚኣ እታ ቡን ትዳሎ ማለት እዩ። እታ ቡን መንግስተ ሰማያት ትብል እያ እምበር፣ መንግስተ ሰማይ እንታይ ከተብልን ጠንጢንዮ ነዚ ሃገር ናባ ክመፅእ ዲኻ ደሊኽኒ? ንዒ፣ እታ ቡን ሕጂ እታ ኣብቲ ቡን ከኣ ንክገርመክስ ኣርእስቲ ምፅኤን ማለት እዩ። ለሚድናዮ እንዲና ሕጂ እዚ ከምዚ ምዝራብ ንሕና ኣታቲና እዩ፣ ኣባና ኣትዩ እዩ። ሕጂ ኣርእስቲ ምፅኤን እዚ ዶ እዚ ንዚ እንታይ ፍልልዩ እዩ? ሕጂ እዚ ምስቲ ህይወትካ ዝተሓሓዝ ነገር ከኣ እዩ ማለት እዩ። ኣብኡ ሕጂ ክዛረባ ክብላ፣ ተመኩረአን ክገልፃ፣ ገለ ክብላ፣ ገለ ክብላ፣ እታ ባዕልኽ ንባዕልኽስ ግሩፕ ሴሽን ጌርክላ። ንፅባሒቱ ሕጂ ፊድባክ የድልየን ስለ ዝኾነ መሊእክን ስደዳለይ ኢልየን ማለት እዩ። ከመይ ተዋሕደስ ከመይ ሓዲረን ክፈልጥ ደልየ ማለት እዩ። ሕጂ ኩለን ከዓኒ እተን ብግሩፕ ማለት እያ፣ ብግሩፕ እታ ብውልቂ ኣለኒ እንዲ፣ እቲ ብግሩፕ ከዓ በቃ እዚኣ ሕጂ ኩለን መዓስ ኣለኺ ፍሪ፣ ብግሩፕ ክመፃ ማለት እዩ። ግዜ መጠን፣ ግዜ መጠን ደስ ዝብለካ። ከምኡ ካብ ብውልቅስ ብግሩፕ ከዓ ክንዲ ምንታይ ኣገዳሲ ምዃኑ ከዓ ርእየዮ ማለት እዩ። ነቲ ሕውየት፣ ነቲ ናይ ኣእምሮ እየ ዝብለካ። ተረዲእኪ፣ ተረዲእኪ። እዋ፣ ሕጂ እንታይ ሓሲበ መስለኪ? እዋ፣ ቀፅሊ፣ ኣቋሪፀኪ። ኖ፣ ማለተይሲ እቲ ብዘለካ ጀሚርካስ ምሽ ኣለኪ ነቲ ሕውየት በቲ ናትካ ብትፈልጦ። ሕጂ ኣነ ነቲ ሰብኣይ ይምለሶ እንዴ ከምዚ ንዓኺ ዝብለኪ፣ ነቲ ብሓንሳእ ንሰርሕ ዘለና ሳይኮሎጂስት ማለት እዩ። ነተን ኣዴታት ፈልጠን እዩ፣ ነቲ ቃንዘን ረብሪቡ እዩ። ዋላ እቲ ፊዚዮቴራፒስት ናይ ከምኡ ናይ ክሮኒክ ፔን ንባዕሉ ብፅሑፍ ብገለ ብገለ ንዓይ ምሳይ ኣኼባ ገይሩ ነይሩ። እዚ ግን ሕጂስ ብኸመይ ጌርና ንፈውሶ እዩ ዘሎ ሕጂ። ብኸመይ ጌርና ሲ ንፈውሶ ሕጂ? በዚ ባህላዊ ኣነ ፍትኖ ኣለኹ። እንድሕር ሰሪሑ ኣዳፕት ንገብሮ ገለ ተባሂሉ ማለት እዩ። ኣነ ከማን እንተሰሪሑ ካብ ትብል እንታይ እምበርኩ ንዓት ይሰርሕ ኣሎ፣ ይሰርሕ ኣሎ እኮ፣ ሰሪሑ እኮ፣ ሰሪሑ ይሰርሕ ኣሎ። ናበይ ክሳዕ መዓስ እዩ ዝሰርሕ ማለት ሲ፣ ኣብዛ ዘለናያ ቦታ ሕጂ ኣብዛ እዋን እዚኣ ክሳዕ መዓስ እዩ ከመይ እዩ ክሰርሕ እዩ ክደይፈለጥክ እምበር ክሳዕ ሕጂ እኮ ሰሪሑ እዩ እኮ። እቲ ነገር ናይ ኣእምሮ እንተሰሪሑ ደይኮነ ሰሪሑ እዩ። ሕጂ ሰሪሑ እንድዩ። እንታይ ይብል መሲልኪ ከም ናትኩ እውን ለበዋ ናይ መወዳእታ ዝኾነ ነገር ክትብል ተለክ ክብለክ ደልየ ዘለኹ ሲ ኣነ እቲ ፓይለት ፕሮጀክት ኮይኑ ምፍታን ኣብ ኩሉ ክፍተን ፅቡቅ ኢለ ሓስብ። ሕጂ ንኣብነት ሲ ኣብዚ ናይ ቤልጅም ጌርኪ ኣለኺ። እንታይ ትብልና ንኩላህና ኣብ ኩሉ ሃገራት ፋሕ ኢልና ዘለና ማለት እዩ። ብማሕበረኮም ድዩ ንሕና ናይ ዝተፈላለየ ዓይነት ክስታይ ክህሉ ይኽእል እዩ ማሕበራት ገለ፣ እቲ ቃንዛ ከዓ ኣብ ኩሉ ዘሎ እዩ። ማለት ሲ ከምዚ ከነብሎ ገለ ክንፍትን የብልናን። ኣብዚ ደረጃ ዘለናዮ ሲ ኩሉ ሰብ ቆሲሉ እዩ። ቃንዛ ዘይብሉ ኣሎ ክንብል ኣይንኽእልን ኢና። ማለት ሲ ንነፍስና ክነዳናግራ ተዘይኮይና። ሕጂ ከምኡ እንድዩ ዘሎ እቲ ስደት ዘሎ። እንታይ ምኽሪ ትህብ? ማለት እንታይ ትብልና? በዚ ዝገበርክዮ ሲ ርኢና ኣለና፣ ሰሚዕናኪ ኣለና። ኣነ ከዓ ኣብቲ ሞያ ስለ ዘለኹ ብናተይ ዓይኒ ክሪኦ ከለኹ ከዓ ከምዚ ካብቲ ናይ ስነ ልቦና ወይ እቲ ናይ ስነ ኣእምሮ መስርሕ ኣለዎ እንድዩ ንዕኡ ካብኡስ ወፂኺ ኣለኺ ሃፂፅኪ ክብለኪ ኣይክእልን እየ። ኣይሃፀፅክን። ኣብቲ መስመር ኢኺ ዘለኺ ብናተይ ማለት እዩ፣ በቲ ናቲ ሞያ ዝርድኣኒ። ሕጂ ከምዚ ካብ ኮነ ናትኪ ርኢና ኣለና። ኣነ ከዓ ኣብ ሓደ መስመር ኣለኹ ምሳኺ። ከምኡ ክኸውን እውን ኣነ ናተይ ክስታይ ምህብ ምብል ኣነ ከዓ ብናተይ ከዓ ሬኮመንዴሽን ማለት እዩ። ከምኡ ተንገብር ኣብ ኩላህና እብል ኣለኹ እሞ ግን ካብዚ ዝበልኮ ወይ ተወሳኺ ወይ ካልእ ዓይነት እውን ክህልወኪ ይኽእል እሞ በቃ እንታይ ኣለዋ ክትብል ትኽእሊ ኣብ ኩሉ ሃገራት ዘለና? ሕጂ ክገርመኪ እዚ ናይ ጥሽ ኣብ ኩሉ ኣሎ። ናይ ጥሽ እንዳ ጥሽ ኣሎ። ግን ንሱ ናይ ተራፒ ኦሪየንትድ፣ ንተራፒ ኦሪየንትድ ድኾነ ኣይኮነን። ከምዚ ንሕውየት ነቲ ናይ ስነ ኣእምሮ ዝጠመተ ኣይኮነን። ሻለኪ ኣካላዊ ሕጂ እንት ክንሰርሕ ተኮይንና ንሕውየት ከምዚ ንኸኡ ዘተኮረ ክኸውን ከሎ እሳታ ክብላ ዝደሊ ማለት እዩ። ኩሉ ሰብሲ ሕጂ ጥሽ እምበኣር ምስ ኣእምሮ ትሕውላ ኢልካ ደይኮነሲ ክትፈልጦ ኣለካ። ኣቀራርባኻ ምስቲ ሰብ ወሳኒ እዩ። ክሰርሓ ከም ዝበልኩ እዩ፣ ካብ ሓንቲ ዝመፀስ ኣይኮነን ምሻሎ ትሰርሕሉ ኣለኪ። ኮነ ኢልክስ ነቲ ሰብ ንኽትሕውዮ ክትሕውዮ ዓቢ ዘረባ እዩ ግን ነቲ ክትሕግዝዮ ኢልኪ ክትገብርዮ ኣለኪ። ንቢዝነስ ኦሪየንትድ ዘይኮነ ወይ ከዓ ንከምዚ ዘይኮነሲ ክትሰርሕሉ ኣለኪ። ናይ ሕውየት መስርሕ ምዃኑ ኣሚንኪ ክትገብርዮ ኣለኪ ማለት እዩ። ነቲ ትገብሮ ነገር ብፍላይ ናይ ስነ ኣእምሮ ነገር ከዓ ብፍላይ ማለት እዩ። ተኣፋፊ፣ ኣዝዩ ተኣፋፊ እዩ። እቲ ሰብ ኣብ ቀረባ እዩ፣ ረቂቕ እዩ ደሎ፣ ኩነታቱ እውን ድዕድም ኣይኮነን። ንኸምኡ ሰማዒ እዝኒ ሃሊካ፣ ተዓዛቢ ዓይኒ ሃሊኪ ምሽ ኣለኪ፣ ኣፍልጦ ከዓ ቁሩብ ከዓ ምስኡ ውስኽ ኣቢልኪ ማለት እዩ። ሃሊክሲ ክትሰርሕዮ ከለኺ ኣብ ኩሉ ክኸውን ይኽእል ኢለ ሓስብ። እዚ ዝኽእል ዓቕሙ ከዓ መሊኡ እዩ ዘለና ኩላህና ማለት ኣብ ኩሉስ ኣለና። ጥራይ ነስርሓዮ ምሽ ኣለኪ፣ ነተግብሮ። ሕጂ ንኣብነት ሕጂ ኣነ ክገርመኪ ኣብ ገዛ እንደ ዝገብሮ ዘለኹ፣ ቦታ ሂቦምኒ ነይሮም ክገርመኪ እቲ ኣብ ጌንት። ግን ተሰኪፈ እቲ ጢሽ እቲ ትኪ ማለት እዩ ሻለኪ። እሳቶም ሕጂ እቲ ብፅሑፍ ገለ ክርእይዎ ከለዉ እቲ ትኪ ብፅሑፍ ኣይርእይዎን እዮም። ሕጂ ኣብዚ ክኸውን ይኽእል እዩ፣ ባኞ ድድሊ ኣብዚ ተጠቐምሉ ገለ ገለ ኢሎም ከምዚ ክሊኒክ ዝነበረ ማለት እዩ። ግን ዋ እዚኣ ኩላ ሽምክጮና ስጋዕ ንከምኡ ኣዳፕት ዝኾነ ቦታ ሕጂ ተቋፂርና ኣለና። ኤኒወይ ምስተን ፃዓዱ ብዝጥሽ ክንገብር ክሪኦ ምእንቲ ትትኪ ክንዲ ምንታይ ብርታዒኡ ንክሪኦ እሞ ሽዕኡ ክንሓስበሉ ማለት እዩ። ምክንያቱ እቲ ብሓንሳብ ኮይና ንሰርሕ ዘለና ዝበልኩ ከዛ ናይ ግሩፕ ሴሽን ምሽ ካብ ኤርትራውያን ወፂኣ ናብ ካልእ ናይ ቡልጋርያ ናይ ፓለስታይን ገለ ኮይና ኣላ እንድያ ተባዚሓ። ሕጂ ነዚአን ኣዴታት ከዓ ኣለዋ ኣብኡ ከዓ ድቕንዘዋ ከምዚ ናህና። ሕጂ እዛ ጥሽ ከዓ ንዕአን እውን ተድልየና። እታ ቡን ከዓ ብካልእ ኣገባብ ነናተን ቅዲ። ሕጂ እዚ ናይ ጥሽ ግን እቲ ሙቐት ገለስ ከም ዝሰርሕ ስለ ትፈልጥዮ ንዓኣተን ክንታይ ገብራ ንኣብነት ብማይ ፍሉሕ ከም ዝገብሩ ፈሊጠ ኣለኹ ናታቶም ማለት እዩ። ብከምኡ ገባብ ጌርካ ንዓኣተን ክትገብርለን እንተኮይንኪ ገለ ምሸት ንኩላህና ዝኸውን እንተኮይኑ ካብ ገዛይ ወፃእ ክኾን ኣለዎ ኣብ ካልእ ቦታ። ሕጂ እንታይ ክብል ኢለ እየ፣ እቲ ኮሚኒቲ እንድሕር ሃልዩ ኮይኑ ማሕበረሰብ ኣሎ እንተኮይኑ ነዚ ኣዳፕት ክትገብርዮ ትኽእል ኢኺ። ንስኺሲ ነዚ ናትኪ ሕብረትክሲ ንሕውየት ክትጥቀምሉ ማለት እዩ። ናትኪ ሕብረትሲ ልዕሊ ኩሉ ሕውየት ክኸውን ከይሓወኻስ ቢዝነስ ኣይሰርሕ፣ ፖለቲካ ኣይሰርሕ፣ ወላ ሓንቲ ዝሰርሕ ነገር የለን። ርኢናዮ ኢና ኣብዚ ክንደይ ዓመት ጌርና እንታይ ኮይነ ከምቲ ዘይፍንጥስ ገለ ኢኻ ትብል ማለት እዩ። ወላ እንተፈንጠስካ እውን ኣሎ ገለ ምስኡ ምፍንጣስ ዝፍንጠስ ኣሎ። እንታይ ንቕሓት ኣዝያ እዚኣስ ጭርሖ ምሽ ከም ዘይፈቱ ትፈልጥ እኒኦ። ሕጂ ጭርሖ መፂኒ ብእምሮይሲ ሕብረትና ንሕውየትና ድብል ቲሸርት ነስርሕ። እታ ዝበልካስ ዓባይ ነጥቢ እያ። ኣነ ብክስ ኢለ ጭርሖ ገለ ድብል ኣለኹ፣ ግን እቲ ሕብረትና ንሕውየትና ድብል ብዘይ መጠን ዓባይ ክስታይ እዚኣሲ ከምዚ ኮተብል ኮትስ ናይ ንቕሓት ኢልና ክንጥቃዕ። ምክንያቱ እቲ ሕብረት ክንሓብር ተኮይና ሲ ሓቢርና ንቃልሲ ሓቢርና ንገሊ ዶ ንመኸተ ገለ ርእስና ሓሚምና ማለት በዚሑ። ሕጂ ቁሩብ ናብቲ ሕውየት ክንጥምዝዞ ወላ ብከምኡ ዝርዳእና ተኮይኑ ብጭርሖ፣ ነቲ ጭርሖ እውን ንናይ ሕውየት ዝእምት ክኾነልና። ብሕብረት ንሕውየት እዚኣ ናይ ጭርሖ ናይ ገዛ ዕቤት እንድያ። በዚ ኣጋጣሚ ከዓ መስግኖም ማለት እዩ። ብሕብረት ንሕውየት ሕጂ እንታይ እዩ እቲ ምርኻብና ኣብ ዓመት ትራኸቢ ኢኺ። ኣብ ጀርመን ኢለኪ ምሽ ነተን ኣዴታት ፍሉይ ክንክን ሓልዮት ክነውፅአን ካብቲ ገዝአን ማለት እዩ። እሱ እውን ንሕውየት እዩ። ርኢኺ ኣለኺ? መገሻኺ ንሕውየት ነቲ ዘይገይሽ ሰብ ነቲ ተሃስዩ ዘሎ ሰብ እዩ። ሕጂ ምስ ሓሰብናስ እዚያስ ንሕውየት ብሕብረት፣ ሕብረት ንሕውየት ገለ ኢልና ኣውፂና ኣላ እታ ኣርእስቲ ሰሪሕና ኣላ ማለት። ሕጂ እቲ እንሰርሓሉ ድሕር ንሕውየት ተበጊስክስ ኣብ ገዛ ቤት ትሰርሕ እዩ፣ ኣብ ከተማ ዘለኹ ይሰርሕ እዩ፣ ኣብ ዝኾነ ኤቭሪዌር እዩ ዝሰርሕ። ጥራይ ንሕና ንሕውየት ንስራሕ፣ ንቢዝነስ ዘይኮን። ሕጂ ተምሲልኪ ዝኾነ ነገር ይጥምዘዝ እንድዩ ዘሎ እቲ ኩነታት። ክንጥምዝዞ የብልናን እቲ ልክዑ። ተጠምዚዛ ናብ ሕማም እያ ትቕየር። እዋ ኣይትኸውንን እያ። ሕጂ እታ ሃቐናኽሲ ኣብ ብገሰ ከለኽስ ንሕውየት እንድሕር ኮይኑ ሕጂ እቶም ኣብዚ ዘለዉ ከዓኒ እቲ ፋሲሊቲ ክንጥቀመሉ ኣለና ምሽ ኣለኪ። እቲ ዕድላት ኣሎ፣ እቲ ባይታ ኣሎ፣ እቲ ፋሲሊቲ ኣሎ ምሽ። ሕጂ ጥራይ ኣገባቡን ኣጠቃቅምኡን ኣይፈለጥናዮን፣ ኣይተሰማምዐን ምሳና። ሕጂ እቲ ናህና ምስቲ ናቶም ኣወሃሂድኪ ሕጂ ምስዚ ሰብኣይ ኢድን ጓንትን ኮይና ኢና ንሰርሕ ምስዚ ሳይኮሎጂስት ማለት እዩ። ሰብኣይ ዝብሎ ዘለኹ ሽሙ maybe I don't know ብሓንሳእ ኢና ንሰርሖ ኩሉ። ከምዚ ንዓኺ ዝሰደልኪ ብድምፂ ንዕኡ ከዓኒ ቀፃሊ እየ ፊድባክ ዝሓቶ ማለት እዩ። ምክንያቱ ናተይሲ መን እሞ ኣፅኒዕዎ እዩ ፈሊጥዎ እዩ ምሻ ኣለኪ፣ ክትጠራጠሪ ኣለኪ፣ ክትሓቲ ኣለኪ ንሕውየት ብፍላይ ንእምሮ ሕውየት ስጋዕ ዝኾነ ማለት እዩ። ካልእ ይዕቀን ስለ ዝኾነ እዚ ግን ስለ ዘይትዕቅንዮ ናይ ስምዒት ጉዳይ ኣለዎ፣ ናይ ኣእምሮ ነገር ብዙሕ ነገር ስለ ዘሎ እንዳሓተትና ስለ ንሰርሖ ኮንሳልቴሽን እናገበር ብሓንሳብ እንዳተማኸርኪ ስለ ትገብርዮ ምትእማን እንዳሃበኪ መፅእ። ሕጂ ይሓተን ክገርመኪ ጥሽ ሰሪሕለይ ገለ ገለ በቃ ሕጂ እንታይ ይብለኒ ዝሓለፈ ኣለዉ ዶክተር ኣላ ኣብ ዩኒቨርሲቲ ትምህር ንዓኣ ንሓንቲ ካልእ ሳይኮሎጂስት ኣላ ንክልቲአን ግበርለን እሞ እቲ ከቕርብኦ ኣብቲ ዩኒቨርሲቲ እቲ ውፅኢት ዝሰርሐ ሕጂ ንዓን ከዓ ቆፀራ ገይረ ክገብረለን ኣለኒ ማለት እዩ። ምስአን ኮይንካ ኮፍ ኢልካ እንዳዕለልካ ገለ ማለት እዩ። ግዜ እንታይ እየ ዝብል ዘለኹ ነቲ ክንጥቀመሉ ድሕር ኮይና ኣሎ ብሓባር ከዓ ኮይና ክንሰርሕ ተኮይና ንሕና ቅድም ክፉታት ክንኮን ኣለና ነቲ ናቶም ሓሳብ ንሕና ከዓኒ ክንቅበል ማለት እየ። እሳቶም ከዓ ብመጠን እዮም ክፈቱ ንክቅበሉ ማለት እዩ። እዚ ናተይ ጥራይ ጥዑይ ዲኹም ክትብል ወይ ናተይ ጥራይ ቁኑዕ ዘይኮነስ ብክልተ ሸነኽ። ሕጂ ነዊሕ ሒዘኪ ንቕሓቲና የቐንየለይ። ኣነ ከዓ ኣብ ጎንኺ ኣለኹ፣ ኣብ ጎንኺ ኣለኹ። ካባኺ እውን ብዙሕ እየ ዝመሃር ማለት ከምቲ ዝበልክዮ እናተቐባበልካ እንድዩ። ኣነ እውን ብዙሕ እየ ካባኺ ተማሂረ። እቲ ኩሉ ግዜ ከምቲ ዝብለኪ of course እቲ ዘለዎ ኣብቲ ምስቲ ዝበልክዮ ሰብኣይ ሳይኮሎጂስት ምስኡ ትማኸሪ ገለገለ እንድዩ ዘሎ። ግን ንሶም ከዓ ካባኺ ብዙሕ ከም ዝመሃሩ ኣነ ኣይጠራጠርኒ። I don't know ይብልኹ ኮኑ ወላ ይብልኹ ንኾኑ፣ ግን ኣነ ካባኺ ብዙሕ እየ ዝመሃር። ኩሉ ምሳኺ ኮይነ እውን ብዙሕ ነገራት ክሰርሕ እየ ደሊ። ካልኦት ሰባት ትሰምዑ ዘለኹም ከዓ ኣብቲ ሞያ ዘለኹም ዲኹም ወላ ኣብቲ ተገዳስነት ዘለኩም ኣብ ሕውየት ፀሓፉልና፣ ርኸቡና፣ ብሓንሳብ ኮይና ክንሰርሕ። የቐንየለይ ንቕሓት።